سلام تخطاتلت نايز channel كما يتخونوا تصبوك تكونوا ناي وترو تمنيتنان باقنانيو لومون كم وترو أقدس زينة هاتزبلنا يوم حزنا لكم قريبنا لنا سامو داتا نايز مدد مسانا كتصونحو بخبرنا عدمكم انترنت قرب تساقا مابزلو بوتا خوينا يقبرو سلو زلهم أبكالي حقوز قوز اندحريلو تتصوم مناكب لي دلي لايك مقبار شير مقبار كم وترو دماناتكم ريتوتات بحنات من قد مقداف أقداسي نابلكو ናይ ሎሚ ኣርእስቲ መሳጥን ኣገዳስን ቀልጢፈ ዝቀያየር ዘሎ ኩነታትን ክንርኢ ክንፍትን ኢና what exactly is going on ኣብ ከባቢና ክንርኢ ኢና ኣተሓሒዝና ድማ ኣሜሪካ እውን ኣብቲ ኩነታት ኢዳ ዶናልድ ትራምፕ ዘሊላ ኣትዩ ከም ዘሎ ክንርኢ ኢና let's go we worked on Egypt with a next door neighbor who it's a good neighbor, they're friends of mine, but they happened to build a dam which closed up water going into a thing called the Nile. I think if I'm Egypt, I want to have water in the Nile, and we're working on that one. It's a problem, but it's going to get solved. They built one of the biggest dams in the world, a little bit outside of Egypt. You know about that? You've been hearing about that one. And that turned out to be a big problem. I don't know. I think the United States funded the dam. I don't know why they didn't solve the problem before they built the dam. But it's nice when the Nile River has water. It's a very important source of income and life. It's the life of Egypt. And to take that away is pretty incredible. But we think we're going to have that solved very quickly. So, comes to was a lohom Donald Trump abhade فتينكا مس نا أفريقيا قداي زيت حاز مدرخ قداي نا يوكرين روسيا نابزلوا أكتيف كونتات أبزلوا مس نيتو كميجرا كونتات نيراشا كميجرا كونتات نيراشا تفتحيلو أب challenge أبزلوا تريلو من البات أبرؤسس الزنبرة ويمن بدحر مجارجة يسرح كم زنبرة كجم كتأمته اتخل نجار مالتيو قداي نا هداسية قدب أمونغ جبت إثيوبيا نزلوا إثيوبيا بشما كرقها كم زي مرته ذكر واديو فليتو دي ولا تأفيه ويو كم فلتين خلينا جن إيجيبت زبحال نيد جبت عويان نبحكي كرسر صوم زغل عينت مرقتي يزعزلو أزيد ما مبلك على جزء بحث يرجع يزدق مزلو عبد حلفة administration ناتون أنا سير تزاري منيرو فلي نتنايز قدايزي مخطط البريزنت كلهم توم دبلومات ناتون إن كلو زغل تزلون درجة أبتا سزاربا مدرخ ونترينا ناي جبت سايت عيزو منيستر قدات وصعينا تلو اندحر بيمان رغم فايس بريزيدنت تلو everybody is in house مسنيتو يراخب سلازينا برا مسمرحنا نيتو يزي راخب نيرو انتا يزي بلزلو أبزخا this is also very important دارقا كل تي talking point بلو تي مزاربنا بتات ناي جبت يزي تقام زلو زي مالات تسو ولا قبل حر مقارجة إسرائيل ديو قال مليت أمازو وقفتون يخلو خانون احنا زي دريو دونالد ترامب جن نجبتي ناي جبتي talking points وي كان ناي جبتي سنة مقوتي زي تكمل سلمة نيل نجبتي هي وتايو اتدي قاعد تسرح يزولو كونو عين برن أمريكا كفيلاتو أمريكا سلمتاي نحدا كمز عين الدقاء أمريكا كفيلاتو بالو تراني إثيوبياويان صرفي أوريد قدامي دفرتن صرفني يوم جرم كسيرو مغارية كمي تايلو يملسوا له وساتهم سلازي أوريد إن إثيوبياويان بوقعي لأن أنا خانا مرقين هايلهم برن بتعب زلولو زلو منفسهم كسبر زغل دبلوماسيا وسعرناتهم كراش كجبر زغل ويون كحس زغل زربايد زرب زلو أمريكا بريزنت دماي دم قربلو دم قلا بلو زي قداس بلو كم دليتك أبغون نخاند حرقينه متشاتيو أنت أركات خاين ما حدا جناي دونالد ترامب وسانة كوس زغل أنت تصبح أنت سمع وسانة كوس زغل مراحي قداف زبلاز قبل زغل حيل دم مايل سوفار نرلنا نيروبا هذا معلتي سلع غيره كهرمين يعلت بحيثو نيشتي يزحق قصامي قبر لما لا سبت رسي تديقا سلمتاي تسريو نجيبت دما نهلا ويومن ني اكزيستنس ناتوم ني سرفايفل ناتوم ازيو اغداسيو نيل ماي كلو ماي كو قدل عندنا نجيبت اويان دما نهي ناي منبارن زي منبارن حتى سلو زغوني ازي بزقال طفه منقدي كفتح كخل الله ويبلالو جبت اويان كاز قداي زكفتح ندعر خوين تايم زبلو ناي نويح اوان جارانتيك وهبنا خلالو ابز ديغاس غبر وسانيتات يبللو እዚ ማለት ድማ
ንኢትዮጵያ ዳርጋ ስትራቴጂክ ዲሲሽን እዩ እቲ ጉዳይና ህዳሴ ዝበሃል ሓደ ካብቲ ንኢትዮጵያውያን ኣብ ሓንቲ መዓዲ ከም ፀዓና ዝኽእለቶም ፖለቲካዊ እሊት ናይ ኢትዮጵያ ናይ 4 ኪሎ እዚ ዲጋ እዚ ከም ሓደ ንህዝቢ ኢትዮጵያ ኣብ ጎኑ ንምስላፍ ዝጥቀምሉ ታክቲክ እዩ ስለዚ ኣብዚ ጉዳይ እዚ መርገፂታት ቀይሮ ንግብፂ ከሳስን ተጀሚሩ ድሮ መጋበርያነቱ ዘረጋግፀሉ ኩነታት ከም ምዃኑ መጠን ዳርጋ ኣብ መንጎ ፀጥፍን ክርኳሕን እዩ ኣብይ ኣሕመድ ክወርድ እዚ ኩሉ ዝገብሮ ዝነበረ ድማ ብድሕሪ መጋረጃ ዶናልድ ትራምፕ ብግልፂ ንኣብይ ከም ዘይፈትዎ ይፈልጥ እዩ ኣብይ ይፈልጥ እዩ ዶናልድ ትራምፕ ይፈልጥ እዩ እቶም ኣይፋተውን እዮም ዕድል ንዶናልድ ትራምፕ ንዋሽንግተን ከይዱ ዝኾነ ንክገብር ዕድል ኣይሃቦን ስለዚ ብካልእ መንገዲ ብሎቢስትስ ብዲፕሎማትስ ብገለ ገይሩ ብድሕሪ መጋረጃ እናገበረ እዩ ዝምድና ናቱ ምስ ዋይት ሃውስ ከም ማሓራሪ ዝፍትን ዘሎ ብእስራኤል ዝማልእሉ ኩሉ ብኢማራት እናገበርካ ማለት እዩ ስለዚ ኣብዛ ጉዳይ ናይ ግብፂ ሓንቲ ካብቲ ኣገዳሲነት ብግብፂ ለንቀነ ምስ ኤርትራ ተራኺባ ምስ ሶማልያ ተራኺባ ዝግበር ዘሎ ፅንሂ ኢለ ከረይኩም እየ ኩሉ እዚ ኩነታት ክንሪኦ ከለና ግብፂ ኩሉ እዚ በረንበጣዕ ዝብልዎ ናይ ግብፂ ክነግረኩም ኣንጻር ኢትዮጵያ ንሶማልያ ናብ ኤርትራ ቀይ ባሕር ገለ ዝብሎ ኩሉ ናይ ግብፂ ተሃዲድ ክሰርሕ ዝኽእል ኣሜሪካ እንተደጊፋቶ ጥራይ ለሚሳይዲ ሰገ ግብፂ ሓያል ሃገር እያ ሓያል ወታደራዊ ዓቕሚ ኣለዋ ክትብላ ትኽእሉ you can say whatever you want ግብፂ ግን ልክዕ ከም ኢትዮጵያ መጋበርያ ሃገር እዩ ኩሉ ዘሎ ኣብ ባይታ ጭቡጥ ዝኾነ ስጉምቲ ክርከበሉ ዝኽእል ነቲ ናቶም ኣተሓሳስባ ነቲ ናቶም ዕላማ ኣሜሪካ ምስ እትሕወሶ እዩ ነቲ ናቶም ስነ መግባት ኣሜሪካ ምስ ትድግፎ እዩ ምክንያቱ ካብ ኣሜሪካ ወፃኢ ኣንጻር ኣሜሪካ ንክኸይድ እዚ ሕጂ ዘሎ መርሕነት ኣብ ግብፂ ዓቕሚ የብሉን እስ ሪያሊቲ ኦፍ ኢት ትኩንነት ናቱ ተሓቂ ከምዚ ማኣፎም ዝብልዎ ዘይኮነስ ኣብ ባይታ ኮይንካ ክትሪኦ ከላ ግብፂ ኣሜሪካ ግደፍ ኢላቶም ከላ በዓልኩም ትፈልጡ ኢሎም ኣሜሪካ ክኸዱ ይክእሉን እዮም ክፈታትኑ ይኽእሉ እዮም ግን እዛ ሕቶ ናይ ጌርድ ድማ እዚ ናይ ህዳሴ ግድብ ድማ ዶናልድ ትራምፕ ገለ ካብተን ዝርዳእ ነጥብታት ተለወሰኒ ካልኣይ ይርድኦን እዩ እዛ ጉዳይ እዚኣ ግን ጉዳይ ናይ ማይን ጉዳይ ናይ ሆቴላትን ገለ ስለ ዝርድኦ እሱ ማይ ድማ ኣገዳሲ ምዃኑ ኣብ ሂወቱ ስለ ዝፈልጦ ካልእ ነገር ከይርድኦ ክእል ሂ ሲምፓታይዝስ ምስ ግብፂ ይደናገፅ ግብፃውያን ድማ መሰረታዊ ሕቶ እዮም ዘልዕሉ ዘሎ ባህላይ እዩ ስለዚ ኣብዚኣ ኩነታት እዚኣ ሕጂ ከማን እኮ ካብ ናብ ኣብ ዝሓሸ ኩነታት ኮይኑ እዩ ኣንጻር ኢትዮጵያ ዛረብ ዝነበረ እምበር ቀም 4 ዓመት ዝበሎ እንተሪኢና ካላርሲ ነይሩ listen we are going to be signing numerous countries in the not too distant future so that would be great. That was a big mistake and we've stopped payment to them of a lot of aid because they did it and they will never see that money unless they adhere to the agreement. But they built a dam which stops water from flowing into the Nile and you can't blame Egypt for being a little bit upset, right? How are they doing with that, do you know? بس ماني تزارب نيرو بزا بتليفوني يزارب نيرو ناي دونالد ترامب دبلوماسي لايف يو فتوص لايو اتليست دبلوماسي ناتو غلوصنت الله بزي يمس فتو بزحت سنتاي مس ناي شعوز نبره برايم مينستر ناي سودان حمدوك زبال مسو يتزرارب نيرو غابري ناي امريكا سلز نبره نسو مسو يتزراري دبل نيرو زدي غازي نغبتي حدغا او ከምዘሎን ግብፃውያን ዝስምዖም ዘሎ ቃንዛ ዝስምዖም ዘሎ ቁጥዕን ሕርቃንን ድማ ይርዳእኒ እዩ ምክንያቱ ናይ ሂወት ሕቶ ስለ ዝኾነ ናበለ ከም ግብፃዊ ኮይኑ ይዛረብ ዘሎ ስለዚ ምስ ግብፂ ምስ አልሲሲ ፅቡቅ ዝምድና ከም ዝነበሮ እዩ ዝነገር ሕጂ ዘሎ ኩነታት ግን ፅንሕ ኢለ ክነግረኩም እየ this things might change a little bit ግን again ናቱ መርገፂ ምስ ግብፂ ምዃኑ ይነግር ኣሎ ንኣብይ ኣሕመድ ድማ ብዙሕ እገዳ ኣውሪደሉ ነይረ የብል ነይሩ ኣብዚ ደረጃ እዚ ኣብ ልዕሊ ኣሜሪካ እገዳታት ኣውሪዱ ነይሩ እዩ ነዚ ነገራት ነቲ ዲጋ እውን ኣብ ገለ ፖይንት እንታይ ከም ዝበለ ስምዕዎ Well, I think they need a lot of help to resolve it. Yeah, no, I was actually talking to Sudan, baby. Talking to. I don't want to answer that. May not want to answer that. Very much appreciate the effort that started with Washington. Very few people are progressing. We hope to reach a lot of benefits. We are moving in that direction soon for this. Yeah, if you would, because I had a deal done, and then they broke the deal, and they can't do that. They can't do that. So the deal was done, and it's a very dangerous situation because Egypt is not going to be able to live that way, and they'll end up blowing up the dam. And I said it, and I say it loud and clear. They'll blow up that dam, and they have to do something. So. يعني انت لكم إذا سبزي على إخاك هون يبلون مالت إذا سبزي ديجا هريم كان تايك ما تخمس خلو إن أنا تصير حسب هاي مثلاً عند دونالد ترامب
ዝፈትዎ ነጥብታት ኣለኒ ዝፀልዓሉ ነጥብታትን ከምኡ ድማ ሓደገኛ መራሒ ኮይኑ ዝረኣየን ነጥብታት ድማ ኣሎ ዲጋ ወበንቂርኩም ግደፍ ወይ ኢልካ ይዝረብን እዩ ተራ ሰብ ኣብ ሓደ ናይ ሙዚቃ ሾው ከማ ከምዚ ኢሉ ይዛረብን እዩ እዚ ናይ ዓለምና ዝሓየለ ሃገር ዝበሃል ዘሎ ኒውክለር ሄድ ኣብ ኢዱ ዘለዎ መራሒ እዩ በጎ ኣቢልኩም ግደፍዎ ወሊዕኩም ግደፍዎ ነቲ ዲጋ እዩ ዝብል ዘሎ ከምዚ ዓይነት very simple ዝኾነ over simplified ዝኾነ ተሓሳስባ ወይ እውን ነገራት ኣመና ካብ ዝግብኦም ንታሕቲ ኣናኣይስካ ነቃሊልካ ናይ ምርኣይ ሓንጎል ዘለዎ መራሒ ምናልባት ብካሊእ ናይ ጂኦፖለቲካዊ ኣጀንዳታት ገይሮም ብልዕሊ ኩሉ ድማ እስራኤል ስለ ዝውርዎ ዘለዉ ምናልባት ግብፂ እንታይ ዝገብረላ ዘሎ እዮም ዝበሃል ዘሎ እዚ ኩነታት እዚ ተመሊስና እውን ኣብቲ ናይ ኣንተቦከሪኩም ክለ ሓደ ካብቲ ዝብልዎ ዘሎ ግብፂ ኣብዚ ኩነታት እዚ እዚኣ ምንመለስ ግብፂ ኣብዚ ጉዳይ እዚ ሓንቲ ፀገም እያ ዘላታ ወላ እኳ እቲ ነገራት ኣብ ናቶም ፌቨር ብናቶም ኩነታት ክኸደሎም ዝኽእለሉ ተኽእሎ እንተሎ there is another issue እስራኤል ዝበሃል ሃገር ነቶም ህዝቢ ፈለስጢን ካብ ቃዛ ንኩሉ እቲ ህዝቢ ደፊኡ ኣብ ዶብ ናይ ግብፂ ኣብ ካምፕ ከቐምጦም ደልዩ ኣሎ ካብቲ ካምፕ ድማ ልክዕ ከምዚ ጨፍሊቕካ ነቲ ህዝቢ ትደፍኦም ሻ ኣሎ ደፊኦም ናብ ግብፂ ክእትውዎም እዮም ዘልዩ ዘሎ ንግብፂ ድማ ናይ ግድን ትቕበሉ ይብሎም ኣሎ ግብፂ ድማ ነቲ መራሒ ናይ ግብፂ ናልሲሲ ማለት እዩ ነፍሰ ቅድለታዊ ውሳነ እዚ ስለምንታይ ህዝቢ ግብፂ እቲ ቃንዛ ኣብ ልዕሊ ህዝቢ ናይ ቃዛ ዝወርድ ዘሎ ህዝቢ ናይ ፈለስጢን ዝወርድ ዘሎ ይርድኦም እዩ ምስኡ ድማ ይደናገፁ እዮም እቲ ሕቶ ግን እዚ መራሒ ናይ ግብፂ he doesn't have a lot of options ኣብዚ he has to make a decision ኣብ መወዳእታ ናተይ መረዳእታየ ክንምንታይ ታፍ ክኸውን ደልሎ ገለ ክፋል ናይ ፈለስጢማውያን ክቕበል ክፍትን እዩ the day he kind of accepts this situation ነዚ ነገር እዚ ተተቐቢሉ ኢትዮጵያ ስሒናታ ማለት እዩ ብገለ መንገዲ ምስ እስራኤል ኣኮሞዴት ክገብር እንድሕር ጀሚሩ ነቲ እስራኤል ዝደልይዎ ዘለዉ ኣብ መወዳእታ ድማ ሕራይ ክብል እዩ ምክንያቱ ኣንፃር እስራኤልን ግብፅን ወላ እኳ ብመትከል ክቃወመ ይፍትን እንተሎ ፀቕጥናቶም ክፃወሮ ዝኽእል ኣይመስለኒ that's why ገለ ሶሉሽን እንተተረኺብዎ ኣብይ ኣሕመድ is screwed ኣብይ ኣሕመድ ዓብ ሽግር ከጋጥሞ እዩ ምክንያቱ ከም ግብረ መልሲ ዝደለካዮ ክንገብረልካ ኢና ክብሎ እያ ዶናልድ ትራምፕ ከም ትሪእዎ ዘለኹም ንዑ ንምግባር ድማ ፀገም ዘለዎ ሰብ ኣይኮነን ኩሉ ነገር ክገብር ዝኽእል እዩ so all this ኣተሓሒዝካ ኢትዮጵያ ዲፕሎማቲካሊ ምስ ኣሜሪካ ዘለዎ ዝምድና ንምትዕርራይ ወይ እውን መጋበርያ ናይ ኣሜሪካ ንክትከውን ዝኩሉ ጠራራራራ ትብሎ ዘላ it's not gonna fly ክሰርሓሎም ኣይኮነን ንዓና ዘገድሰና ድማ እዩ ንዓና ዘገድሰና ኣስፔክት ናይ ዝነጥብ እንታይ እዩ ስለምንታይ ዛርሲ እዚ ካቨር ገብሮ ኣለኹ እዛ ገዳስ ኤርትራ ምስ ግብፂ ፅቡቅ ዝኾነ ዲፕሎማሲ ኣለዋ ንብል ኣለና በቲ ሓደ ካልኣይ ኤርትራ ምስ ኣሜሪካ ፅቡቅ ኣንፈት ናይ ዲፕሎማሲ ጀሚራ ኣላ ስለዚ ግብፂ ዘለዋ ሌቨሬጅ ተጠቂማ ንቀይሕ ባሕሪ ምስቲ ሑቲ ዝገብሮ ዘሎ ፀገም ክትኣሳስሮ ፈትኑ ቀይሕ ባሕሪ ፀገም ኣሎ ፀገም ምፍታሕ ድማ ግብፂ ኣገዳሲ ፓርትነር ናይ ኣሜሪካ እንድሕር ኮይኑ እሞ ምስ ኣሜሪካ ዘሎ ቦታ እንተደላዲሉ ንቀይሕ ባሕሪ ንምውሓስ ምስ ኤርትራ ክንሰርሕ ኣለና ክብል ናይ ስዑድያ ይኹን ግብፂ ክልቲኦም ምስ ኤርትራ እውን ክንሰርሕ ኢና ኣብቲ ቀይሕ ባሕሪ ኢሎም ኤርትራ ድማ ድልውነታ እንድሕር ገሊፃ ኣላ እንታይ ክኸውን ይኽእል እቲ ዝምድና ኤርትራ ምስ ኣሜሪካ ዘለዋ ክቕየር ይኽእል እዩ ተቐይሩ ድማ ገዳታት ክለዓለሉ ዝኽእል ኩነታት ኣለዉ ስለዚ ኩሉ እዚ ነገራት ንሪኦ ዘለና ንዓና ጓና ነገር ኣይኮነን ንዓና ብቐረባ ዝትንክፈናን ምሳና ዘራኽብ ብዙሕ ነጥብታት ዘለዎ እዩ ልዑል ኣገዳስነት ድማ ክህልዎ እዩ ስለዚ እዚ ነገር እዚ ብቐረባ ምክትታል ዘድልዮ ኩነታት ኮይኑ ተስፋ ንገብር ናብ ኩናትን ናብ ካልእ ናይ ከይድን ግን ነቲ ዲፕሎማሲ ዘሎ ንምትዕራይ ዓብ ግደ ክህልዎ ተስፋ ንገብር ካብዚ ቀፂልና ክንርኢ ከለና እንታይ ይብሎ እዚ ኢትዮጵያውያን እዩ fact the Grand Ethiopian Renaissance Dam GERD ማለት እዩ is entirely funded by the people of Ethiopia through public contributions and domestic resources. It poses no threat to Egypt's water security. ስለዚ already ኣብ ዲፈንሲቭ ነፍሰ ምክልኻል ወይ እውን ብኣርጊመንት ነዚ ናይ ኣሜሪካ ናይ ዶናልድ ትራምፕ መርገፂ ንምቕያር ኣንፃሩ እዮም ፅሕፉ ዘለዉ good luck with that ዶናልድ ትራምፕ ያይ ንስኹም ፖስት ገበርኩም መፅሓፍኩሞም ክሰምዕ መመርገፂ ክቕይር ዶናልድ ትራምፕ 2 ተደምሮ 2 17 እንድሕር ኢልካ ኣብ ዓለም ዘሎ ማቴማቲክስ ኩሉ ፕሩፍ ተገይሮምሉ ዝቕይር ኣይኮኑን ሓሳቡ ትንፈር ኣይትንፈር ጤል ዛ ዓይነት እዩ እንተኾነ ዕድል ተገይርካ ብዛዕባኻ ሕማቕ ኣይነግርዎ ናብ መጀመርያ ርእሱ ከምዛ ናይ ቆልዓ እንድያ ኣብ ኣገለን ተፅሒፎምሉ ኣኺልካ እዩ ስለዚ ሓደ ካብታ ንድፈትዎ ንኤርትራ ብሕማቕን ፅቡቕን ዝፈልጣ ኣይመስለንን and this is an advantage ኣብ ዘበነ ዶናልድ ትራምፕ ብዛዕባ ዶናልድ ትራምፕ ኣገለ ፖይንት ጌጋ ሓበሬታ ኣብ ርእሱ እንተይትዮምሉ ግን you have a difficult situation ማለት እዩ so ታይም ዝብሉ ዘሎ despite the US President Donald Trump has once again made misleading claims about the dam
جوين دقيمو مبل كالاي جزي زعبازي قدايزي تديقاتي بنا أمريكا جنزل كم تسرح زقل تزلو زجيجا أجاجا حبريتا يهب كم زلون during a meeting at the White House with the NATO Secretary General Mark Rutte on 14th of July. President Trump falsely stated that he thinks the U.S. funded the dam and described it as a threat to Egypt's water supply. لذلك كلته عبيتنا تات كلته عندما جيجا يمزلو زلو هذا تي ديجاتي أمريكا كم زخفلتهم كالاي دما ني هلاوين ني جبسي هلاو جبس حدقا كم زخونه قليسلو This follows similar remarks made in June. أوشتي ورحي أو ورحي شدشة كم زبالون أو ورحي شعات دما جيدا قمال لزقو دايزي that the U.S. financed the dam and that it is substantially reduces the flow of water into the Nile. ስለዚህ again ደጋጊማ ውሽጢ ወርሒ ጥራይ ክልተ ግዜ ዓበይቲ ጌጋታት ተዛሪቡ ኣሎ እዚ ድማ ሓደጋ ምዃኑ ወይ እውን ኢትዮጵያ ፅቡቅ ከም ዘይኮነ እዮም ዝገልፁ ዘለዉ ግድላክ ዳት ዶናልድ ትራምፕ ንክትእምኑ ማለት እዩ The next topic is another diplomatic problem بوغن ኢትዮጵያ ዘሎ ማለት እዩ ኣብዚያ ተተቐፅል ሕጂ ናብዚያ ክንከድና give me a second right Developments from the Horn of Africa, where tensions between neighboring Ethiopia and Somalia have reignited over a controversial port deal. This as Turkey-mediated peace talks have stalled. Diplomats from both nations signal rising strains between Ethiopia and Somalia as their war of words over a Red Sea port agreement resumes. The deal in question was signed last year between Ethiopia and Somalia's breakaway region, Somaliland. Under the agreement, Ethiopia would gain access to Somaliland's strategic Berbera port, along with a 20-kilometer stretch of coastline. بحفشة حجوين تماليسو تي أبي سوماليا زلو كنتات أبناي كرم درامو قصو إخي كم زلون ناي كتشن إسرائيل أربعة ملو عمد زنبر الدراما إسرائيل همشن دارجا كمودة تجميرو كتاب حجي أجندانا إيرتراي نيرو سلازي حسب دو إيرترا دو نابل كاي نيرو إسرائيل أربعة تنجن كاب إلى حد ورا حد جميرة اتي MOU Memorandum of Understanding من سوماليلاند كاب زفرارم اتي تيماتي عمد مليا أنكساقساتنا أبي سلازي ناي سوماليا بمنجد سوماليلاند زفتنا أجندا عمد مليا أنكساقساتو حجي دما ناي إيرتراغن فرق عمد كتوكو سلاز دليت نكال منجد يخيدالو سلازي انتاي يمزول زلو قدا ناي سوماليا نابي قصو خيد خلال يخيل تركو خنازو كنتات زي بخامي كتوكو مالت خليز بحال زلو. In return, Ethiopia would recognize Somaliland as a separate nation. Somalia, which considers Somaliland a part of its sovereign territory, condemned the deal as a gross violation of its integrity. The deal triggered a major diplomatic dispute as Somalia launched a campaign to block the deal. Turkey, a close Somali ally, intervened to mediate, now leading to the signing of the Ankara Declaration in December last year. The declaration committed both sides to respect each other's sovereignty and territorial integrity, and to continue dialogue under Turkey's mediation and to avoid hostile actions and pursue peaceful resolution. هجي أبزي أقدر سنتات كنريان خلينا تيناي أبانكرا استقبل declaration ويونا استقبل سممع بتركي استشم قال مالتيو حدا كابتي زمت أولوتي ويون زمت أنجر نعبي أحمد بسعرتي زازيموا نساتهم بزوجهم تويست قبل وفتنهم نبي حكي حسوت كم حكي ناي مقبار propaganda سلطونا قباب ناي ميديا أتقاق ما ناي أبي نتو فشلت ناتو ودكات ناتو كم عود جيرو كشيء تفتن ميديا يسرح يزلو سلازي أمتى مجمري أنت هيلو قدام يتسترد لولا ونتن جزء واحد نتن هي نفسه كيف حجر تخبروا سلازي أبي أحمد من الصومالي لاند خبره إذا حسب زنبرة effectively نتصوري قتله مالتيو لولا ونتن الصوماليان جزء واحد نتن كتخبر لك أمونغو كمدما propagandistas نات كأنس أرسوماليا لولا ونتن جزء واحد نتن زت حزربا نايكينات نايكالنس خبره زنبر تطاو قبلوا خمسة hostility and seek peaceful resolution كتيلهم دما صوماليا جالي أفتق بحري ني أبي أحمد كتبه وين سمع نيري تحطوجن كلتين هجرات نتزل وان ركب وين زته كقلت له بشمجلنا ناي تركي كقلت له مخانو من إردوان ناب كسبنا بسوماليا نيتوبيان سوماليا كجيش مخانو أبز إسرائيل راح مشور حخلت سلسلة بيلو كجيش يبحال نيروبتي سمعنا أنكراك فرم كله أنت خوني nothing has happened actually لازم تقول له what Ethiopia says لازم Ethiopia versus Somalia Red Sea access is vital for economic survival. Need amicable solutions. لازم تنا إثيوبيا مركزي كبحرين هلاوينا والثانيو هذا
نحنا نقاصرو ويون ملو نحنا كنحزو نخل أفتق بحري كنركب كنكلالنا زبل سنة ما قوتيهم زقدمو زلو زي ما أنصارنا حبرتنا حبرتنا تشارترنا حبرت أفريقيا يقولنا UN أنصاريو معناته بوجن سوماليا what Somalia says land grab deal violates sovereignty لولاونتنا سوماليا تحسكا كنا من دايت أجمع لني الكاتجرا لها أفتر لولاونتن إذا توحدنا سوماليا كنت أسعد غنيغا يوني international community must intervene ስለዚህ ነቲ ዓለም ለኻዊ community ድማኣትዩ ነቲ ናይ ዓቢ ኣካይዳ ጠጠው ከብሎ ኣሎ ኢላ ሶማልያ ናይ ብሓቂ ኣብቲ ዲፕሎማስያዊ ጉያ እያ ደገፍ እውን ረኺባ እያ ስለዚ ኣብ መወዳእታ ቱርኪ ንክልትየን ሃገራት ረብሓ ስለ ዘለዋ ኣብቲ ኩነታት ኢዳይትያ ፈቲሓቶ እዩ ዝበሃል ዘሎ ባት ቱርኪ ሓደ ኣዝዩ ድወጆኮ ክፃወት ዝኽእል ሃገር ምርጫታት ናቱ እምበር ናይ ካልኦት ሰባትን ብዙሕ ዘይገድሱ ሃገር ከም ምዃኑ መጠን እንታይ እዮም ዝብሉ ዘሎ ሕጂ እውን ቱርኪ ገለ ገይም ክፃወት ከም ዝኽእል ስለምንታይ ኣብ ጎኒ ሶማልያ ደው ዝብል ዘለውን ሶማልያ ካብ ቱርኪ ወፃኢ ናብ ግብፂ ክትከይድ ከም ትኽእል ስለ ዝፈርሀ ናቱ ረብሓ ጥራይ ንሶማልያ ዝቋፀራ ሙሉእ ቋፀራ ከም ዘይኮነ ስለ ተረድኦ ንኢትዮጵያ ክብል ነቲ ሶማልያ ዘሎ ዓቢ ዲል ናይ ነዳድን ናይ ገለን ዝገብሮ ዘሎ ክኸስሮ ስለ ዘይደለየ እዩ ስለዚ ስቲል ዝተወደየ ጉዳይ ከም ዘይኮነን ቱርኪ ንባዕሉ ብዙሕ ጌማት ክፃወት ከም ዝኽእል ኣብዚ ጉዳይ እዚ እያ ትዛረብ ኣብዚ understanding between Ethiopia and Somaliland. Turkey so officially has also talks between Somalia and Ethiopia and with Somalia and Ethiopia in June 2024. And in this occasion, it underlined its willingness to diffuse tensions in an already volatile and conflict-marked. ብሓፈሻ ናይ ብሓቂ ቱርኪ ነዚ ጉዳይ ናይ እዚኦም ክልቲአን ሃገራት ክትፈትሑ ትኽእልዶ ንዝብል ወል እቲ ኔጎሲዬሽን እስክግበር ተባሂሉ ዝነበረ ዘተ ንሓዋሩ ጠጠው ከም ዝበለ ተገሊጹ ኣሎ ስለዚ ኣብ መንጎ ቱርክን ኢትዮጵያን ኣብ መንጎ ሶማልያን ኢትዮጵያን ዝነበረ ኩነታት ድሮ ከም ዝተጠቀሰ ወይ እውን ከም ዝወደቀ ኢና ንርኢ ዘለና ሶማልያ ድማ ከይዳ ምስ ግብፂ ሓደ ዓቢ ዲል ገይራ ኣላ ስለዚ ኢትዮጵያ ድማ ኣብቲ ፕሮፓጋንዳ ናይ ባሕሮም ንድሕሪት ተመሊሶም ኣብቲ ሓሸውየ ክዞሩ ጀሚሮም ኣለዉ ስለዚ ናበዩ ክቕፅል ሕጂ ናብ ኤርትራ ዝበሃል ዝነበረ እውን ቁሩብ ትለይ እናጎደለት ከይዳ እያ ምክንያቱ እቲ ናይ ኤርትራ ዝበሃል ዝነበረ እውን ፀገም ይፈጥረሎም ከም ዘሎ ግን አጀንዳ ናይ ባሕሪ ዝበሃል ሓደ ካብቲ ዓቢ ድራማ ስለ ዝኾነ ክቕፅል እዩ ኣብዚ ስሙ international law and in consultation with of course with the neighbors. It's not an issue, it's not only a challenge for a country like Ethiopia. You know, we in Europe have many landlocked countries, and but it's not a difficulty because through dialogue, consultation with neighbors, through this kind of day-to-day relation, they have access to the sea through the harbors of their neighbors, and so it works. But in any case, as I said, it's we understand fully the legitimacy of this request, and of course we. Sometimes ዝብሉ ዘለው እዚ ዘረባ እዚ ኣምባሳደር ናይ ፍራንስ ኣብ ኢትዮጵያ ዘሎ እንዲሁ ኢንተርቪው ገይሮምሎም ነቶም ኣምባሳደራት እናዛረቡ ናይ ብሓቂ I think ወይ እቲ ህዝቢ ናቶም ክሳዕ ክንደይ ስቱቢት ምዃኑ እዮም ዝጥርጥርዎ ወይ እውን ዝንዕቅዎ ኣነ ክርዳእና ይክእልኒ እዩ መዓልታዊ ብከምዚ ጌርካ ሰብ ድራማ ክትገብረሉ ትኽእልኒ ኢኻ እቲ ሰብ እንግሊሽ ኣይክእልኒ እቲ ናቶም ኦዲየንስ ኢሎም ድዮም ዝኣምኑ ንዓይ ስቲል ኣይነፅረለይን ኣሎ because ነዛ ዘረባ ሕጂ ክሰምዑ ፀናኩም እንታይ ኢሎም ይሸጥዎ ኣሎ ድሕሪ ኣምባሳደር ናይ ራሽያን ኣሜሪካን ሕጂ ድማ ፈረንሳ ኣፍ ደገ ባሕሪ ንክንረክብ ትሕግዘና ኣላ እዮም ዝብሉ ዘሎ France becomes the third major power after the US and Russia supporting Ethiopia's quest for sea access, calling it perfectly legitimate for the world's most populous landlocked nation, training support for development. So the time ዝብሉ ዘሎ ሕጂ እውን እንትኾነ ፈረንሳ ኣብ ደገ ባሕሪ ንክንረክብ ትድግፈና ኣላ እዮም ዝብሉ ዘሎ ኣብ ባይታ ግን እንታይ ብሎም ፀኒዩ ብዙሕ ዝብለኩም ኣብ ደገ ባሕሪ ቀጥታዊ የብልኩምን ግን ኣብ ኤሮፓ ብዙሓት ሃገራት ኣለዋና ኣብ ደገ ባሕሪ ዘይብለን ንኣብነት ንሱ ኮለል ክብል ክእል ኣነ ግን ኣብ ስዊስ ስለ ዝቕመጥ ስዊስ ኣብ ደገ ባሕሪ የብላ ኣብ ደገ ባሕሪ ግን በይን ትጥቀም ካብ ሃምቡርግ ቦገን ጀርመን ትጥቀም ካብ ምን ኢኻ ትብሎ እቲ ሮተርዳም ናይ ሆላንድ ትጥቀም ቦ ገይሩ ዝመፅ ኣሎ መንገዲ ትሬን ስለ ዘለዎ ሮተርዳም ትጥቀም ቀፂላ ጣልያን ትጥቀም ፈረንሳ ትጥቀም ብዝኾነ መንገዲ ትጥቀም ግን ጊቭ ኤንድ ቴክ ዝበሃል የለን እዚ ቢኤስ ወይ ከዓ እዚ ዕብዳን ዝመልኦ እንካን ሃባን ብላብላ ዝበሃል የለን ትኸፍል እያ ስዊስ ከፊላ ወደብ ኣማሪፃ ኣጫሪታ ኣናቂታ ኣብ ዘዋፅኣ ቦታ ብክብሪ እያ ትጥቀም ስለዚ ብሰለስቲአን ሃገራት ስለትዳወብ ብሰሜን ዘሎ ዲ ብደቡብ ዘሎ ዲ ብምዕራብ ዘሎ ዲ ኣማሪፃ ንሎጂስቲክስ ናታ ዘዋፅኣ
ዝሓሰረን ዝበለፀን ዝበለቶ መንገዲ ኣማሪፅ እያ ትጥቀም ስለዚ ከምኡ ዓይነት ዘረባ እንካን ሃባንዶ ጅንዕፍሪዶ ዝበሃል ዘረባ የለን ሓቂ ንምዝራብ ስዊስ ነቲ ንሳቶም ብወደብ ኣነብ ስዊስ ስለዝቕመነዝ ነገራት ዝያዳ ይድርዳእን ስዊስ እንታይ ትገብር ኣብ መንጎ ጀርመንን ፈረንሳን ጥልያንን ስለ ዘላ ከምኡውን ኦስትሪያ ዝበሃል ዓበ ሃገራት ማለት እዩ ኣብ መንጎም ስለ ዘላ ካብ ኦስትሪያ ንፈረንሳ ዝግበር ንግዲ ልክዕ ብመንገዲ ባቡርን ፅርግያታትን ናይ ስዊስ ዝሓልፍ ካብ ጥልያን ንጀርመን ዝግበር ንግዲ ብመንገዲ ባቡርን ፅርግያታት ናይ ስዊስን እዩ ዝሓልፍ ካብ ጀርመን ንጥልያን ዝኸይድ ካብ ፈረንሳ ንኣውስትሪያ ስለዚ እዚ ኩሉ ኢንተርሊንክ ንግድናቶም ብስዊስ እዩ ዝሓልፍ ልክዕ ከምቲ ንሳቶም ኣብቲ ገባሕሪ ዘለዎም ተን ካልኦት ሃገራት ስዊስ ድማ ቢንቶ እያ መንጎ ኮይና ስለዚ ቢንቶ ስለዝኾነት ንስዊስ ተኣጊዳትካ ኣብ ቁጠባካ ብዙሕ ሽግር ከጋጥመካ ይኽእል እዩ ነቲ መንገዳ እንተኸልኪላትካ ንስኻ ኣብቲ ገባሕሪ ሓንቲ ሌቨሬጅ የብልካ ናብ ልዕሊኦም ኣብቲ ገባሕሪ ጥልያን ከልኪላታ ብፈረንሳን ጀርመን ቀልጢፋ ክትጥቀም ትኽእል እያ እንታይ ማለት እዩ ከምኡ ኣይጋጥምን ግን ኤርትራ ንኣብነት ምስ ደቡብ ሱዳን ክትነግድ ተደሊ ነይራ ብኢትዮጵያ ረጊፃ ክትከይድ ትኽእል ጅቡቲ ምስ ደቡብ ሱዳን ክትነግድ ብኢትዮጵያ ረጊፃ ክትከይድ ትኽእል ብመሬት ማለት እዩ ስለዚ ኣክንዲ ነቲ ዘይብልካ ምን እናበልካ ትነብር ነቲ ዘለካ ፅቡቅ ጌርካ ተሰሪሕካሉ ነቲ ኣፍ ደገ ባሕሪ ጎዲልነት ትብሎ ዘለካ ተን ካልኦት ሃገራት ድማ ንካልእ ንግዲ ነቲ መሬትካ ነቲ ካልእ ፀጋታትካ ክብሉ ምሳኻ ንግዲ ክገብሩ እንካን ሃባን ክበሃል ከሎ ከምዚ ንስኻ ዕሙድ ዝኾነ ነገር ኢትዮጵያን ኤርላይንስ ዶ ጅንዕፍሪዶ ትብሎ ዘይኮንካስ ንስኻ ወደ ፅርግያታትካ መንገዲ ባቡርካን ፅቡቅ ጌርካ ተሰሪሕካ እዮም ሃገራት ከምቲ ንስኻ ኣፍ ደገ ባሕሪ ትደልዩ ንሳቶም ድማ ምስ ካልኦት ሃገራት ክነግዱ ስለ ዝደልዩ ኤርትራ ምስ ኬንያ ክትነግድ ትደልያ ምስ ኬንያ ክትነግድ ተኮይና ወይ ብመርከብ ገይሩ ክኸይድ ወይ ብባቡር ገይሩ ክኸይድ ንዑ ክትገብር ተኮይንካ ድማ ኢትዮጵያ መንገዲ ክኸውን ምኽኣለ ስለዚ ኣከንዲ ብዘይብልካ ምን እናበልካ ምስ ጎረባብትካ ካልእ ፀገማት ትፈጥር ነቲ ዘሎ ኩነታትካ ነቲ ዘሎ ፀገማትካ ተቐቢልካ ምስ ጎረባብትካ ጥዕና ዘለዎ ርክብ ተገበርካ እቲ ዝሓሸ ምኾነ ግን ነዚ ዝፈልጦ እዩ ዝፈልጦ እምበር ከምዚ ጌርካ ዕግርግር እናገበርካ ጎረባብቲ እናረበሽካ ክኸውን ኣይግብኦን እዩ ይግዳስ እዛ ኣጀንዳ እዚኣ ፅንሒልና ክምለሳ ኢና You write, quote, on one side of Addis Ababa is the ethnic Amhara Fano, F-A-N-O, patriot fighters. On the other side of Addis Ababa is the Oromo rebels. Being that these two ethnic groups, or nations really, are the two largest in Ethiopia, you can get an idea of just how desperate the situation, the gangster regime of Abiy Ahmed finds itself in. Inflation is raging, with electricity rates having just doubled, with food shortages, runaway prices, and corruption ruling the roost. Thomas, what is going on right now on the ground in Addis Ababa, as well as throughout Ethiopia? ከም ትሪእዎ ዘለኹም እዚ ኮንቨርሴሽን እዚ ቫይራል ክኸይድ ዝግብኦ እዩ ብብዝሒ ሸር ክንገብሮ ዝግባአና እዩ ቢካዝ ናትና ናራቲቭ ናይ ኤርትራ ናራቲቭ ወይ እውን ኤርትራ ብዛዕባ ኢትዮጵያ እትብሎ ዓይነት ስነ መጎት ኢና ንርኢ ዘለና ቶማስ ማውንቴን ሓደ ካብቶም ፕሮሚነንት ራይተርስ ብፍላይ ንናይ ኤርትራ ሳይድ ኦፍ ስቶሪ ክዛረብ ዝኽእል ንዓቢ ድማ በቲ ሓቀኛ ምስልናቱ ክገልፆ ዝኽእል ኣሜሪካዊ ስለ ዝኾነ ምስ ሓደ ዓቢ ናይ ኣሜሪካ ሚድያ ፐርሶናሊቲ ዝገብሮ ዘሎ ፍሪደም ራይደርስ ድብል ፕላትፎርም ይመስለኒ you can check it out in YouTube ግን እንታይ እዮም ዝብሉ ዘለዉ ኣብይ ኣሕመድ እቶም ክልተ ዝዓበዩ ኤትኒክ ግሩፕስ ኣብ ኢትዮጵያ ኦሮሞን ኣምሓራን ክልቲኦም ዕጥቃዊ ጎነፅ ወይ ከዓ ዕጥቃዊ ቃልሲ ኣንፃር ኣቢ ኣበጊሶም ኣለዉ እዚ ማለት ኣብዞም ክልተ ህዝቢ እዚኦም ክሕባእ ከም ዘይክእል ኣቢ እንተወሓደ ብወገን ኣምሓራ እቲ ዝዓበየ ክፋል ኣንፃሩ ክኸውን ከሎ ብወገን ኦሮሞ ድማ ኣገዳሲ ክፋል ኣንፃሩ ኣሎ ስለዚ እዞም ክልተ ህዝብታት እዚኣቶም ኣንፃሩ ይቃለሱ ክሳብ ዘለው ናይቶም ካልኦት ንኣሽትን ተወሲኽካሉ እቲ ነገር ኣብ ልዕሊኡ ድማ ከም ቀመም እንታይ ወሲኾም ዘሎ ኢንፍሌሽን ምንሃር ናይ ዋጋታት ዳርጋ ኣበለፎን ናይ ገዛ በፂሑ ዘሎ ስለዚ ንሰባት ብጠጠቦም ክውሕጦም ደሊሎ ዋጋታት ምናብሮ ምኽባርን ሽግር ናይቲ ናይ ደሞዝ ናይ ካልእ ፀገማትን ወሲኽካ ማለት እዩ ኩሉ እዚ ደሚርካ እዚኦም ክልተ ወገናት ድማ ብፀቕጢ ወታደራዊ ሓይሊ ዝደፍኦ ዘሎ ኣቢ ሕጂ ድማ ምስ ትግራይን ምስ ኤርትራን ዝገብሮ ዘሎ እንታይ ዝካየድ ዘሎ ኣብቲ ቦታ እቲ ጋንግስተር ካደ ከምዚ ማፍያ ናይ ማፍያ ሓላፊ ኣቢ ጋንግስተር ኣቢ ዝብሎ ብዛዕባ ቶማስ ማውንቴን ብዙሕ ይድፅሕፍ ንዑ ድማ ኣብ ሚድያ መፅኡ ኢንተርቪው ይገብር ኣሎ መልስናቱ ክንሰሚዕና ቀድሚ ናብቲ መልስናቱ ምሕላፍና ግን ሓንቲ ናይ ጀዋር ዘውፅኣ ፅሕፍቲ Since I wrote that article, it's been a few weeks now, the situation has accelerated in terms of the gains being made by the opposition to the Abiy Ahmed gangster regime.
Just for example, just to break it down, what's really going on. There are four major armed groups in Ethiopia right now fighting a civil war. You have the government on one side, headed by this gangster Abiy Ahmed, Western backed gangster, UAE-backed gangster Abiy Ahmed. And the other side, you have the army of the Tigray People's Liberation Front, the TPLF, based in Tigray, which was at one time in war with the Abiy Ahmed government. And then you have the major fighters, the major force, the Amhara, ethnic Amhara nation, really, of Amhara fighters called Fano, or Patriots Army. And then there's, of course, lesser but still active, the Oromo Liberation Front, Oromo Liberation Army fighting the Abiy Ahmed government. So the Fano, the Amhara fighters, እንታይ ዝብሎ ዘሎ እዛ ኣርቲክል እዚኣ እስኻ እታ ኣርቲክል ንስ ሳምራይዝ ገበራ ተቕድሚት ንተቕሶ ፀናሕና ካብ ዝፅሕፎ ገለ ሶምናት ገይሩ ስለ ዘሎ እቲ ኩነታት ኣመናይ ብኢሱ ዘሎ ካብቲ ቀደም ዝነበረ ስለዚ ናይ ትግራይ ህወሓት ኦልሬዲ ናይ ኩናት መንፈስ መፅይዎ ኣሎ እዚ ከዓ ህወሓት ዝበሃል ነብሱ ዝኻለ ምስ ኣቢ ገጢሙ ዝነበረ ቅድሚ ሕጂ ሓያሎ ወታደራዊ ኣቃውማ ዘለዎ ብሓደ ወገን ኣንፃር ኣቢ ንኩናት ይዳሎ ከም ዘሎ ወይ እውን ኣቢ ንዑ ከጥቅዕ ይሓስብ ከም ዘሎ ክንገር ከሎ ህዝቢ ኣምሓራ ዝድግፎ ዘሎ ወይ እውን ንህዝቢ ኣምሓራ ዝውክል እቲ ፋኖ ዝበሃል ቃልሲ ድማ ነፍሱ ዝኻለ ኣብ ዓቢ ኩናት ፀሚዱ ከም ዘሎን ከምኡ ድማ እቲ ናይ ኦሮሞ ሸኔ ዝበሃል ድማ ነፍሱ ዝኻለ ወላ እኳ ማዕረትዮም እንተደይኮነ ንሱ እውን ነፍሱ ዝኻለ ኩናት ፈንዩ ስለ ዘሎ እቲ ኩነታት ካብቲ ቀደም ዝነበረ ዝበኣሰ ወይ እውን ዝገደደ ኮይኑ ከም ዘሎ እዩ ዝገልፅ ዘሎ ቶማስ ሞንቴ Since I wrote the article, they've about over 7,000 Ethiopian soldiers surrendered to them. So, I mean, it's like things are falling apart even faster. Something like a dozen ethnic Amhara generals have either left or been forced out of the Ethiopian army because Abiy's worried about a coup. And the head of another major region in the country, the Afar region, the head of the special forces in Afar, has taken 200 of his men and left the country and gone to Eritrea. So, I mean, it's like going from bad to worse for Abiy Ahmed. Now, he is Western supported. I mean, the IMF gave him an emergency loan of about $267 million. And the World Bank just approved $1.5 billion to prop him up. So, you know, the major creditors recently agreed to take a $3.5 billion haircut on their debt to Ethiopia, Ethiopia's debt to them. So, I mean, you know, when was the last time you heard of an African country getting $3.5 billion? So, እዚ ድማ ተኣገዳስነት ብዩ ኣነ እኳ ብተፈላለየ መንገዲ ክገልፆ ፀኒሐ እዚ እንታይ እዩ ዝብል ዘሎ ኣብይ ኣሕመድ ኣብ ልዕሊ እቶም ናይ ፋኖ ናይ ህወሓት ከምኡ ናይ ሸኔ ሕጂ ድማ ብዓፋር ወገን ዓበይቲ ሓለፍቲ ኣብ ዝተፈላለየ ሓይሎም እናወሰዱ ወይ ከዓ ወታደራቶም ሒዞም ናብ ኤርትራ ገፆም ይኸዱ ከም ዘለዎን ስለዚ ብዓፋር ወገን እውን ዓብ ፍሽለት ኣጋጢሞ ከም ዘሎ እዩ ዝንገር ዘሎ ኣብ ልዕሊ እዚ ኩሉ ግን ኣብይ ኣሕመድ ንምድሓን ብዙሕ ደገፍ ይግበረሉ ከም ዘሎ ኣቐድማ ኣቢሉ ሓንቲ ዝጠቐሳ ብፍሉይ እውን ፅሒፍ ኣውሪድዋ ነይሩ ከም ፃና በልኩ ግዜ ሲ ነምበር እንታይ ኢሉ ፅሒፍ ነይሩ ቶማስ ማውንቴን ናይ ፋኖሲ ብዙሓት ሰራዊት ናይ ፌደራል ማሪኾም ስለ ዘሎ ንዖም ምጋብ ከቢድዎም ከም ዘሎ ነቶም ሰራዊት ናይ ፋኖ ወይ ከዓ ጥዕጡቕ ጉጅለ ፋኖ ብዙሓት ሰራዊት ይማርኽ ስለ ዘሎ ካብቲ ናይ ፌደራል ወይ ካብ ናይ ኣቢ ፋኖ ድማ ሰንትራል ዝኾነ ሎጂስቲክስን ገለን ዘለዎ ስለዘይኮነ ነዞም ምሩኻት እንታይ ከም ዘብልዖም ኣሸጊርዎ ከም ዘሎ ይነገር ስለዚ ብዙሓት ክሳብ በሽሓት ዝቁፀሩ ማሪኹ ከም ዘለዎን ዓበይቲ ጀነራላት እውን ገሊኦም ተሰጊጎም ገሊኦም ድማ ባዕሎም ኢዶም እናሃቡ ናብ ፋኖ ይፅምበሩ ከም ዘለዎም ወይ እውን ካብ ኣቢ ይለዩ ከም ዘለዎን ገሊፁ እዚ እቲ ሓደ ክኾን ከሎ እቲ ምዕራባዊ ዓለም ግን ንኣቢ ንምድሓን ብመንገዲ እቲ ልሙድ ተርእዮናቱ ናይ IMF ከምኡ ወርልድ ባንክ ብሚልዮናት ገንዘብ ሂብዎ ኣለዉ ተወሳኺ እቲ ወርልድ ባንክ ክሳብ 1 ቢልዮንን ገለን ከም ሓገዝ ሂብዎ ኣሎ ንዑ ንምድሓን ነቲ ቁጠባዊ ቅልውላው ትሕድ ንምህዳእ ተወሳኺ እቶም ኣለቃሕቲ ናቱ ዝነበሩ ገለ ዕዳኽ ንክገድፍሉ ፀቕጢ ይገብር ከም ዘለዎን ስለዚ እዚ ኩሉ ንሪኦ ዘለና ንኣፍሪካ ኸማ የጋጥምን እዩ መጋበርያ ሃገር ስለ ዝኾነ ንዑ ንምድሓን ዝግበር ዘሎ ብኣሜሪካ ይኹን ብምዕራባዊ ዓለም ደገፍ ከም ዘሎ ኣብይ ኣሕመድ ኣብዚ ንፅረልካ ይብላ ኣሎ እዚ ከዓ ነዚ ክትርዳእካ እንተኽኢሉ ጥራይ እዩ እቲ ብድሕሪ መጋረጃ ኣቢ ንምድሓን ብዙሕ ጉያ ይግበር ከም ዘሎን እቲ ዘሎ ወታደራዊ ኣቃውማ ናይቲ ኣንፃሩ ዝኸዱ ዘለዉ ተኣሊዎ ይኽእሉ እዮም ግን ግዜ ክወስዱ እዮም እቲ ናይ ቁጠባ ግን ኣብ ሓፂር ግዜ ክፍንቅሎ ስለ ዝኽእል ምክንያቱ ሰብ ዝበልዖን ሰትዮን ተሲኢኑ ኣብ ሓንቲ ግዜ ኣንፃሩ ሓፊሉ ክግምጥሎ ስለ ዝኽእል ነቲ ህዝቢ ነቲ ናይ ቁጠባዊ ሽግርን ቅልውላውን ከተናዋሓሉ ክትክእል ኣለካ ንዑ ድማ እቲ IMF ይኹን ወርልድ ባንክ ዝጓየየሉ ዘሎ እናበለይ ዝምጉት ዘሎ which is a very fundamental important እዚ ኣገዳሲ እዩ ኤክስፖዝ ክግበር ዘለዎ ድማ እዩ
and debt reduction. So historically, Ethiopia has always been the major debt reduction beneficiary because what do they have? They have the major foreign currency earner is coffee. It's about $2.5 billion a year for a country of 100. ብሓፈሻ ከም ንሪኦ ዘለና ናይ ቶማስ ማውንቴን ፅቡቅ ዝኾነ ነጥብታት ኣልዒሉ ኣሎ ጀዋር ድማ ክልተ ነጥብታት ከምኡውን እዚ ሸገር ሚድያ ኤፍኤም ዝብልዎ ዘውፅኦ ሓበሬታ ማለት እዩ ኣብ ኢትዮጵያ እቲ ናይ ቁጠባ ሽግር ኣብ ከመይ ደረጃ በፂሑ ከም ዘሎ ንምግላፅ ክልተ ነጥብታት ፖስት ገይሩ ነይሩ ሓንቲ ካብኣተን don't think the only low level workers take food from hotel traffic's leftovers in the past professionals in the fields like banking judiciary healthcare etc., known to have a decent standard of living, are now unable to cover even food expenses with their salaries. It is known that they line up alongside the street hustlers to receive hotel traffic's leftovers. The Workers' Confederation should be commended for boldly exposing the truth. زيادة يبلو فدريشن ናይ ሰራሕተኛታት ነቲ ባይቶ ናይ ኢትዮጵያ እንታይ ኢሉ ነጊርዎም ኣሎ ኣብዚ እዋን እዚ እቲ ናይ ቁጠባ ሽግር ወሪዱ ዘሎ እቲ ስራሕ ዘይብሉ ወይ እውን ትሑት ደረጃ ደሞዝ ዝነበሮ ህዝቢ ኢትዮጵያ ጥራይ ኣይኮነን ድኽነትን ሽግር ወዲቑ ዘሎ ኢሎም ታይዳ ፕሮፌሽናልስ ኣብ ቤት ፍርዲ ዝሰርሑ ኣብ ጥዕና ኣብ ሕክምናታት ዝሰርሑ ከምኡውን ኣብ ባንክታት ዝሰርሑ ደሞዞም ስለዘይኣኽሎም ዘሎ ስድሮም ንክጥውሩ ኣብ ሆቴላት ናኸዱ ተረፍ መግቢ ናይቲ ሆቴላት ዝበልዕዎ እሞ ዝተረፈ ክጓሓፍ ዝግብኦ ንዕዑ ሃቡና ኣውዒና ክንበልዖ ኢና ብምባል ከምቶም ለመንቲ ናይ ፅርግያታት ዝገብርዎ ዝነበሩ ወላ እውን ፕሮፌሽናልስ ኣብ ናይ መንግስቲ ስራሓት ዝሰርሑ ዘለዉ ኣብ ከምዚ ኩነታት ወዲቖም ስለ ዘለዉ ፓርላማ ናይ ኢትዮጵያ ፍቃደኛ እንድሕር ኮይኑ ብከምዚ ዝነብሩ ዘለዉ ሰራሕተኛታት ከነራኽቦ ድልዋት ኢና ብምባል ንፓርላማ መግለፂ ከም ዝሃበት ፌደሬሽን ናይ ሰራሕተኛታት ናይቲ ሃገር ይነግራሉ እዚ ማለት እንታይ ማለት እዩ ቁጠባዊ ደረጃ ናይ ኢትዮጵያ ኣብዚ ዝኸበደ ዓዘቕቲ ወዲቑ ከም ዘሎን ካብኡ ብምቕፃል ድማ እዚ ኩነታት እዚ ነቲ ሃገር ኤክስፕሎድ ኣብ ክትገብረሉ ትኽእል ደረጃ ኣውዲቕዋ ከም ዘሎ እዩ ዝገልፅ ዘሎ ሓደ በሉለይ እዚኣ ሓንቲ ጭብጢ ክትከውን ከላ ካልአይቲ ጭብጢ ድማ ክበኩም እየ because there is evidence over evidence እቲ ናይ ኣቢ ኩነታት ናብ ፍንቀላ ገፁ ይኸይድ ከም ዘሎ ከርእየና ዝኽእል ኣብዚኣ እውን ሓንቲ ጭብጢ ካልአይቲ እዚ ብዓይኒ ፕሮፌሽናል ነጋዶን ገለመለን ክኸውን ከሎ ካልአይቲ ድማ እንታይ ኣውፅኡ ነይሩ ኣብዚ ትሪእዎ ዘለኹም ናብ ኢትዮጵያ ቢዝነስ ክኸፍት እየ ገለመለ ናይ አንተርፕረነርስ ገለመለ ብዙሕ ኢኒሽቲቭስ ዌልካሚንግ ናይ ቢዝነስ ናይ ኢንቨስትመንት ገለ ይግበረሉ ከም ዘሎ ብዙሕ እዩ ኣቢ መናብራ ዝገብር ገለገለ ኤርትራውያን ብገርሆም ናብኡ ከይዶም ኢንቨስትመንት ከይገብሩ ምናልባት እዚኣ ሓበሬታ ስደድሎም ኢኹም ጀዋር መሓመድ ሓደ ካብ ዲያስፖራ ኢትዮጵያዊ ኢንቨስት ክገብር ናብ ኢትዮጵያ ምስ ወረደ ዘጋጠሞ about 6 years ago and a diaspora when returned to Ethiopia about ካብ ዲያስፖራ ንክትምለሱ ተባሂሉ ቅድሚ 6 ዓመት ኣብ ስልጣን ክመፅእ ከሎ ብዙሕ ዘረባታት ተገይሩ ብዙሕ ሰባት ኢንቨስት ክገብሩ ፈቲኖም ሓደ ካብቲ እቲ ኩነታት Ethiopia's suicidal fiscal economic policy written by the genius of PP እዚ ብልፅግና ዝበሃል ፓርቲ ዝገበሮ ዳርጋ ነፍሲ ቅትለታዊ ፖሊሲ ናይ ቁጠባ እዩ እንታይ ይብል ኣሎ እዚ a new proclamation has been sent to Abiy if passed it will destroy businesses scares away investment and dry up further non-existent foreign currency ተብላሎ ሓድሽ ንጥፊ ናብ ኣቢ ገፁ ዝኸይድ ዘሎ በቶም ብልፅግና ዝቆመ እዚ እንተተሓሊፉ ድማ ነቲ ናይ ቁጠባዊ ኩነታት ናይቲ ሃገር ናብ ዝገደደ ክወዛ ከም ዝኽእል እዩ ዝገልፅ ዘሎ እንታይ ዝብል እሱ ሓደ tax even the bankrupt instead of boarding the taxpayer base the new rule says business must pay 16.7% of imagined profit or 5% of total sales whichever is more even if the business is losing money or bankrupt yes the government will tax you for being broke ይብላሎ I don't know ናይ በሓቂ ጀዋር ከምዚ ዓይነት ውፁእ ሓሶት ክገብር ኣይክእልኒ ምክንያቱ his credibility is on the line ናቱ እምነትን ተቐባልነትን ኣብ ሓደጋ ስለ ዝውቱ እዚ ነገር እዚ ብፍላይ ፖለቲካዊ ኣንደርዶግ ኮይኑ ንቅድሚት ክመፅእ ዝደሊ ሰብ ውፁእ ሓሶት ከምፅእ ኣይክእልኒ እንታይ ዝብል ዘሎ ኣብይ ኣሕመድ እቲ IMF ዝህቦ ዘሎ ገንዘብ ኣታዊታት ክገብር ኣለዎ እቲ መንግስቲ ማለት እዩ ካብ ታክስስ ኣታዊታት ናቱ ክዕቢ ክኽእል ኣሎ ኣታዊታት ናትካ ንምዕባይ ድማ ኩሉ ዓይነት ሰርቪስስ ታክስ ክኸፍል ክኽእል ኣሎ ነዚ ንምግባር ትካላት ንዝገብሩ ዘለዉ ሰባት እንታይ ዝብል ሕጊ የተኣታተሎ ኢሎም ዝኾነ ቢዝነስ ፕላን ክትገብር ከለካ ታክስ ክንደይ ክኸውን እያ ኣታዊካ ይብሉካ
ማለት ቢዝነስ ፕላን ፕሮጀክሽን ናይ ኢንካም ናትካ ወይ እውን ሬቨኒው ናትካ ክትሓጥ ክትነግር ክትከላለካ ኣብዚ ዓመት እዚ ክንዚ ክእቱ እየ እንድሕር ኢልካ ካብቲ ግምት እዩ ብተግባር ክትእትዎ ዲኻ ኣይትእትዎን ኣገዳሲ ይኮነን ካብቲ ግምት ናትካ 16.7 ታክስ ካብቲ መክሰብ ናይቲ ፕሮፊት ናትካ ክትከፍል ኢኻ ወይ እውን ካብ ሬቨኒው ናትካ 5% ሓደ ግዜ ዋላ ከይተዓወትካ ከለኻ ዋላ እናኸሰርካ ከለኻ ዋላ እውን ባንክራፕት ኮይንካ ከለኻ ታክስ ንክትከፍል ክትግደድ ኢኻ እናበለ ይጠቅስ ዘሎ ሓደ ግዜ ንጹር ዝኾነ ሕጊ ክወፅእ ኣሎ ሰብ ኢንቨስት ክገብር ክብል ከለኹ ንከምዚ እዩ ከምዚ ዓይነት ሕጊ እንተወፅኡ ሰብ ኢንቨስት ኣይገብርን እዩ ኣና ብኤርትራ እውን ሕጊ ናይ ኢንቨስትመንት ክወፅእ ክኽእል ኣሎ ብወቅዕ ድማ ክንገር ክኽእል ኣሎ እቲ ህዝቢ ክርዮ ምክንያቱ ሓደ ሰብ ብግልፂ ኢንቨስት ክገብር ኢና ሓደ ዓዲ እንድሕር ኢሉ እቲ ሓበሬታ ክትርዮ ክትክእል ኣለካ ሽዑ ሰብ ይዋፅኦ ዳ ይዋፅኦ ርዩ ይውስን that's why ኣብ ኢትዮጵያ ኢንቨስት ክትገብር ዘለኻ ወይ አሚን ኣብ ሓደ ሲቪል ዎር ዘሎ ሃገር ኢንቨስት ክትገብር እኳ ተባብዕን እንደ ግን ንሰብካ ኣሲርካይቲ ኣብ ስካም እውን ኢንቨስት ዝገብር ሰብ ስለድሪ whatever you want ግን you better listen to this one ክሳዕ ክንደይ ከቢድ ከም ዘሎ ስለዚ it's like paying for food you didn't eat ባቂ after you pay staff taxes expenses and corporate profit taxes the government wants 35% of what's left just for sharing profits with the shareholders. Anyway, the tax system in Ethiopia, amana agadidu kam zalon zi ጽሑፍ ድማ ድራሚካዮ I don't know ጀዋር ተጸሊሉ ዲዩ ነዚ ፖስት ገይርወት ብላ ኣለኻ ግን ተጸሊሉ ፖስት ክገብረ ይክልኒ ኣባይታ ዘሎ ስለ ዝኾነ እዩ ኣቢ ነዚ ክገብር ይሓስብ እንተሎ ነፍሲ ቅድለታዊ ስጉምቲ ክኸውን ከም ዝኽእል ጥራይ ዝርዳእኒ but anyway ንዊሕ ዝበለ ፋይል እዩ ዲቴይል ዝኾነ ሓበሬታ እዩ ይከና ኣብ ናይ ጀዋር ፕሮፋይል ኬትኩም ክትሪእዎ ትኽእሉ እዮም እዚ ኸ እንታይ ዘርኢ ዘሎ እቲ ጸቕጡ ዘሎ ናይ ቁጠባ ናብ ዝለዓለ ደረጃ ይኸይድ ከም ዘሎን ኣብዪ ኣሕመድ ድማ he has to prove ነቲ IMF ዝብዎ ዘለዎ ልቓሕ ኣታዊታት ክረክብ ከም ዝኽእልን ንዑ ክመልስ ከም ዝኽእልን otherwise ብኢንፊጅን ይኸይድ ስለ ዘሎ ነቲ ኢንፊጅን ክኸስሮ ይደልን እዩ ዘሎ he has to do whatever he can survive ንክገብር ኣብቲ ስልጣን ንክፀንሕ ነቲ ቁጠባ ድማ ክድግፎ እንተኮይኖም ኣብዚ ስምዖ እስኪ ዶክተር አብይ በጣም ወደድ ማይ ወይም ፖፑሊስት ፖለቲከኛ ናቸው። ስለዚህ የህብረተሰቡን የልብ ትርታ እያዩ የህብረተሰብ ድጋፍ ያመጣልኛል የሚሉትን ካርድ ሁሉ በየጊዜው እየመዘዙ ህዝብን ለማሰባሰብ ይሞክራሉ። ስለዚህ ሄደው በመጨረሻ ከሚመዟቸው ካርዶች ውስጥ አንዱ የቀይ ባህር ጉዳይ ነው ሊሆን የሚችለው ብዬ የጻፍኩት የተናገርኩት ከ4 ዓመት በፊት እንዳልኩትም አልቀረም የዛሬ ዓመት የባህር በር ጥያቄ የቀይ ባህር ጥያቄ ያለን የሚል ይዘው ብቅ እና ሶማሌላንድ ሄደው የአይነት አስቀያሚ የሆነ ስምምነት አደረጉ እና ያኔ በወቅቱ ታስታውሳለህ ሐሳቤን ገልጫለሁ። አንደኛ ስምምነቱ የት እንደሄደ ብሓፈሻ እንታይ ዝብል ዘሎ ኣብዚያ ሓንቲ ሕቶ ንኣብዪ ኣሕመድ ኣብ ደገ ባሕሪ ኣጀንዳ ኣብ ደገ ባሕሪ ብምምፅኡ ናይ ብሓቂ ዝሕጎሰሉ ብምባል ዝገለፃ ቅድሚ ሕጂ የጣቅዓሉ እየ ዝበለት ዝተቆርፀት ቪድዮ ከም ዝነበረትን እቲ ሓቂ ኣነ እንታይ ኢለ ነይረ ኣብዪ ኣሕመድ ቅድሚ 4 ዓመት እዚ ኣጀንዳ ዝቅድሚ መልዓሉ ኣነ ኣብዪ ኣሕመድ ፖፑሊስት መራሒ ስለ ዝኾነ ፖፑሊስት ማለት ድማ ሰባት ክፈትውሉ ዝደሊ ብሰባት ተቐባልነት ክረክብ ዝደሊ መራሒ ስለ ዝኾነ ሰባት ንሰባት ክሕጉስ ይኽእሉ እዩ ዝበሎ ኣጀንዳ ዋላ እውን ዕብዳን እንተመሰለ ክገብሮን ክኽተሎን ከም ዝኽእል ምግንዛብ የድሊ ትብል ዘሎ ስለዚ ኣጀንዳ ባሕሪ ትብል ዘላ ንህዝቢ ኢትዮጵያ ስለ ዝደንገፀ ወይ እውን ንህዝቢ ኢትዮጵያ ስለ ዝሓለደ ኣይኮነ ንሰባት ኣደናጊሩ ኣብ ስልጣን ክቕፅል ክገብሮ ስለ ዝኽእል እዩ ብሓፈሻ ኣጀንዳ ናይ ባሕሪ ዝብል ኣብዪ ኣሕመድ ንኢትዮጵያ ክጠቅም ኢሉ ዘይኮነስ ኣብ ስልጣን ንክፀንሕ ዝጥቀመላ ዘሎ ሓንቲ ካርዲ ምዃና እዩ ዝገልጽ ዘሎ እዚ ድማ ናይ ኣብዪ ኣሕመድ ድራማ ብየማንን ፀጋምን ዲባንክ እናኾነ ክኸይድ ከሎ ልዑል ኣገዳስነት ኣለዎ ቢካዝ at the end of the day ንስልጣን ንምፅናሕ ብዙሕ ጌይምስ ክፃወት ክፍትን እዩ ነቲ ጌይም ናቱ ድማ ካልኦት ኤክስፖዝ ክገብርዎ ከቃልሕዎ ተጀሚሮም እዩ ዕድመ ስልጣኑ ክሓፅር ዝኽእል እየሰራችሁ ያለሁት አገረ ትግራይን ሊመሰርቱ ካሰቡ ሰዎች ጋር ነው እየሰራችሁ ያላችሁት። በግልጽ ልንገራችሁ አሁን ሻቢያ ዲዛይን እያደረገ ያለው በሁለገብ ትግል በሰላም እንታገላለን የሚሉትንም አቅጣጫቸውን አስቶ ህዝባዊ ብጥብጥ ህዝባዊ ሁከት በመፍጠር በተለይ ህዳሴ ግድቡ ከመመረቁ በፊት በዚህ በኩል ታጣቂዎችን የሞት ሽረት ምንም እንኳን እያለቀላቸው ቢሆንም የሞት ሽረት ያረጉ ይሄንን አቀናይተን እንሄዳለን ነው ሻቢያ ዲዛይን ያደርገው። ፕሮጀክቱ የሻቢያ ነው። ፕሮጀክቱ የስብሃት ነጋ ነው። ስብሃት ነጋ አምባሳደሮቹ ቅድም ያልኳችሁ ተገናኝተው የወሰኑት ነው። ትሪወለኹም ይኹም ነገራት ክሳዕ ክንደይ ከም ዝተቐየረ በዚ ክትፈልጥ በዓል እዚ ክልተ ሰሙን ኣይወስደልናኒ ናይ ኤርትራ ቲና ንስርዓት ናይ ኣስመራ ዘሎ ንምቕያር
ከም ናይ ቀደም ተኻም ዝሓትት ኣይኮነን ዝነበረ ደርፍን መዝሙርን ተغይሩ ሎሚ ህዳሴ ግድብ ከይተመረቀ ሻዕብያ ብድሕሪ መጋረጃ ብኣፉ ሰላምን ርቃትን እናበለ ብድሕቲ መጋረጃ ግን በቶም ዕጡቃት ጉጅለታት ናቱ ገይሩ ህዳሴ ከይተመረቀ ንኣቢ ዕምሩ ክሕፅር ይጎዩ ከም ዘሎ ኢለኩም ኮ ኤርትራ ክንወርሪና ዓሰብ ከነምፂና ዝብል ዘሎ ዛንታ ተሸይጡ ሎሚ ማእሲ መፀና ሻዕብያ እንተ ደይ መፀኻ እቲ ክመፆ ዝኽእልካ ውሽጢ ዓዲ ንሱ እውን ስለ ዝኣኽሎ ንኣቢ ህወሓት መፂእኒ ኢሉ ክዛረብካ ስለ ድሕፍሮ ስለ ደሰክፎ ውርደቱ ስለ ዘቃልዕ ሻዕብያ ይመፀንሎ ክብል ይቐሎ ሻዕብያ ግብፂ ሓጊዝዎ ይመፀንሎ ክብል ኣሎ እንታይ ማለት እዩ ሓደ ሰብ ኣሎ ክንዲ ገለ ገጅፍ ቁመቱን ገለ መለን ሓደ ንእሽተይ ሓፂር ግን ሓያል ዓንተርትዕ ኮይኑ ብዝኾነ ይኹን መንገዲ ሃሪሙ ዘውድቆ እንትኸሉ እንታይ ክብል እዩ ዘራያት ኣለዎ ኢሉ እዩ ኣብ ንሱ ዘየለወሉ ከውሪ ዝኽእል እምበር በይኑ እዚ ሰብ እዚ ኣይክእሎን እየ እዚ ኤርትራ ንእሽተይ ሃገር እያ ቁጠባኣ ሞት እዩ ህዝባ ውሑድ እዩ ገለ መለ እናበሉ ከለዉ ኤርትራ ትመፀና ኣላ ኤርትራ በይና ክትጥፋኣና እያ እንድሕር ኢሎም ውርደቶም ስለ ዘቃልዕ ዝብልዎን ዝገብርዎን ጠፊዎም ኣሎ የስወት ተመኒኹም ኢኹም እዚ ኩናት እዚ ኤርትራ ኣይደልን እየ ኩናት ኣይደልን እየ ሰላም እየ ዝደሊ ገለ መለ እያ ክትብለኩም ሓግያን ከሪማን but you wanted this ሕጂ እውን ኤርትራ ክዋጋኩም ከጥፋኣኩም እየ ይበለትኩም ግን ነፍስኹም ይነግረኩም ኣሎ ነፍስኹም ነጊሩኩም ገብ የብሎም ኣሎ ናይ ብሓቂ ዘገርም ትዘረባ ብኩሉ ግን ኩላቶም እቲ ቀደም ንኤርትራ ወይ መፂና ከነጥቃ ዓይና ዝነበረ ዘረባ ብየማንን ፀጋም ከስማዓኩም and this is not far from the truth ንሰምዖ ዘለና ህውተት ኣይኮነን ካብ ሓቂ ዝረሓቐ ኣይኮነን ናይ ሓሶት ኣውያት ኣይኮነን there is a real threat ሓደ ዓቢ ስግኣት ይመፆም ከም ዘሎ ነፍሶም ነጊርዎም ኣሎ ኩሉ እቲ ዝኸድዎ ዝነበረ ኣንዳራ ካይዳ ንኩሉ ሰብ ኣንፃሮም ተኣኪቦም ከም ዝመፅዎ ተረዲእዎ ኣቢ ስለዚ ውይ ክብል ክኽእል ኣለዎ ብዙሕ ግዜ ብሓሶት ስለ ዝኣወኻ ግን ምስላ ናይቲ ሓሳዊ ጓሳ እንተሪኢኹማ ብዙሕ ግዜ ሓሲኻ ሰባት ከም ዝረድኡኻ ጌርካ ነርካ ሕጂ ናይ ብሓቂ ዋላ ውይ እንተበልካ ክረድኣካ ዝመፅእ ሰብ የለን ሓደ ኣሰልቺኻዮን ኣዋሪድካዮን ዘለካ ህዝቢ ሕጂ መፅኡ ከትሕናካ ኣይክልኒ አዘጋጆቹ ያውቃሉ አያውቅም አብሮነት ምናምን የማውቀው ነገር የለም እሱ ሻዕቢያ ግን እንጠቀምበት ብሎ ዲዛይን አድርጓል ይሄን ግን አውቃለሁ መረጃ እየነገርኳችሁ ያለሁት ይሄን ስለዚህ በአገሪቷ ህግ መሰረት በአገሪቷ ህግ የሚለውን አስምሩልኝ መንቀሳቀስ ይጠበቅባቸዋል ደግሞ ፋኖ ስንቅና ትጥቅም ከቲፒኤልኤፍ እየተቀበለ የቲፒኤልኤፍን ዓላማ በሱ ሂደት ውስጥ የቲፒኤልኤፍን ዓላማ ለማሳካት እየሄደ ነው ብሎ ያቀረቡት ነገር በመጀመሪያ በሁለት እስቲ ከፍዬ ሌል አንደኛው ያሳብ ምናልባት ዶክተሩ ፋኖን ኮርነር ውስጥ ለማስገባት ታል እንታዮም እንጂ ፋኖ እቲ በይኑ ዘሎ ሓደ ሽፍታ ዓቕሚ ዘይብሉ በብናቱ ረብሓ ሽፍታን ህዝቢ ዘበሳብስ ናበሉ ከቃልልዎ ፀንዑ ፋኖ ድማ ሓያል ኮይኑ ሕጂ ፋኖ ሓይሉ መፅኡ ክስዕረና ይኽእል ምባል ድማ ዋ ካብዚ ዝኸፍእ ውርደት የለን ትማል ብረትን ክልተ ጥይት ዘለዎ ኻዛን ሒዙ ዝኸይድ ዝነበረ ሎሚ ተኣኪቡ ከጥፋእካ ኢሉ ክመፅእ ከሎ ከቢድ እዩ ከም መንግስትን ከም ሃገርን ባንክን ታንክን እናሃለወካ ከሎ ድሮናት ኣለኒ ኢልካ እናተጃሃርካ ስለዚ እንታይ ይብሉ ኣለዉ ፋኖ ህወሓት ይዕጥቐሎካ ክብሉ ጀሚሮም ኣለዉ ንህወሓት ሻዕብያ የዕጥቐሎ ገለ መለ ይዕጥቐሎ ክብሉ ከለዉ ንፋኖ ድማ ህወሓት ዕጢቑ ናብ ኣቢ ከምፅኦ ከም ዝኽእል ከዓ ዝብል ቲዮሪ ኣሎ ኩሉ እዚ እንታይ እዩ ነገራት ካብ ቁፅፅር ወፃኢ እናዓበዩ ምስ ከዱ ምክንያት ክትረክብ ክትክእል ኣለካ ነቲ ንስኻ ዘጋጥመካ ዘሎ ፍሽለት ስለምንታይ ትፈሽል ከም ዘለካ you have to prepare a reason excuse ወይ ከዓ ዝኾነ ይኹን ምክንያት ከተቕርብ ክትክእል ኣለካ ነዚ ድማ ዝተፈላለየ ዓይነት ፅሑፋት ይፅሓፍ ፀሓፊ ባዕሉ እቲ ኩናት ዝሰዓር ዘሎ ብልፅግና ምዃኑ ፍሉጥ እዩ በቲ ኮይኑ በቲ እቲ ተሃዲድ ኣብ ፓርላማ ዝዛረቦ እቶም ጀነራላት ናይ ህወሓት almost confident ኮይኖም እዮም ዛረብዎ ዘለዉ ሎሚ ስለምንታይ ነቲ ኩናት ዝደልዮ ዘሎ መን ምዃኑ ንፁር እዩ ህወሓት ይኹን ፋኖ ይኮነ ኩናት ዝደሊ ዘሎ ኣቢ ኩናት ዝደሊ ዘሎ ንኩናት ዝፍክር ዘሎ ስለዚ ህወሓት ይኹን ካልኦት ሓይልታት ዝዳልዎ ዘሎ ንኩናት ቅቡል ዝኾነ ምክንያትን ቅቡል ስግኣትን ስለ ዘለዎም እዩ እዚ ድማ እቲ ኣቢ ዝፈጥሮ ዘሎ ስግኣት ብቃላቱ ጥራይ ተጠቂምካ ንህዝብካ ክትውድብ ንሰራዊትካ ንክትውድብ ኣብ ሓደ ንኸተምፅእ ዝቐለለ ስለ ዝኾነ ንኣብነት እዚኦም ናይ መራሕቲ ናይ ትግራይ ኣብ ዝተፈላለየ ኣጋጣሚ ዝጥቀምሉ ዘለዉ ረዩ ዝገርም ነገር ዘመን ተቐይሩ እዩ እቲ ውግእ ከም ዝሓለፈ ኣይኮነን
ካሊና ኮይና ኢሎም ናለው እትዝበልዎ ከዓ መራሕትኩም ገገዞም ናለው ነጥፎም ንኸይና ዝኾነ ሓድም ዝግበር ዘሎ ሕጂ ኢሎም ህዝቢ ትግራይ እኮ እንስሳ አይኮነን እረኛ ዝእከብ ዝብተን ብውልቀ መራሕቲ ዓዲ ዝኸውን ብውልቀ መራሕቲ ህዝቢ ዝኸውን ገለ መራሕቲ ተጠፊኦም ህዝቢ ትግራይ ይጠፍእ ከምኡ ገይሮም ዝርኡ ክሳዕ ክንድዚ ናይ መንነት ድንቁርና ድኽነት ዘለዎም ፀላእቲ ፈጥረለኹም ሞ ክነጥፍአኩም ኢና ንበሃል ስለ ዘለና ላዕላውነት ተወዝሐለኹም ሞ ክነጥፍአኩም ኢና ንበሃል ስለ ዘለና ሸምግልዎም ተተጀሚሩ መልሲ የለን ብርሰት እዩ ንበሃል ስለ ዘለና ጽምዶት ፈጥረለኹም ሞ ክነጥፍአኩም ኢና ንበሃል ስለ ዘለና ሳውንት ወገናትና ንሓምሻይ ክረምቲ ወይ ንሓምሻይ ዓመት ኣብ ትምህርቲ ወፃእ ክኾኑ ኣይንፈቅድ እዚ ድማ እቲ ኣርሚ ሰብዓ ዝበሃል ኣብ ሱዳን ዘሎ ሰራዊት ናይ ትግራይ ይመስለኒ ዳርጋ ምሉእ ምድላዋት ዝገብር ዘሎ እዚ ሰራዊት እዚ ድማ ብዘይ ቃል ዓለም ኣነ ዝተረጋገፀ ጭብጢ የብለይን ግን ብግብፂ ሱዳንን ክድገፍ ዝኽእል ምዃኑ ርዱ እዩ ምክንያቱ ግብፂ ከምቲ ኣብ ቅድሚ ዝረአናዮ ዶናልድ ትራምፕ ኣብ ጎኖም ክህሉ ከም ዝኽእል ይርዩ ኣለዉ በዓላቶም ኣብ ኩናት መፅኦም ናብ ኢትዮጵያ ክዋግኡ ኣይደልዩን እዮም ምክንያቱን የብሎምን ስለዚ ነቲ ንኣቢ ከውድቆ ዝደሊ ዘሎ ሓይልታት ብፍላይ ድማ ኣብ ሱዳን ዘሎ ብቐሊሉ ንክሕግዝዎ ዝኾነ ይኹን ፀገም የብሎምን እታ ዝቐለለት ክገብርዋ ዝኽእሉ ድማ ነዚ ሰራዊት ናይ ትግራይ ነዚ ኣርሚ ሰብዓ ዝበሃል ክሕግዞ ከም ዝኽእል እዚ ድማ ከብርዱ ጌርኩም ወሰድዎ ቅቡል ምክንያት ኣለዎም ኣብ መሬቶም ክምለሱ ኣበይ ኣይፍቀደን ስለዚ the drama is really getting hot ህዝብና ንሓምሻይ ክረምቲ ነበር ስለዚ እዚ ንሪዮ ዘለና ካብዚ ከምዚ ንሪዮ ዘለና ብኩሉ መንገዲ እቲ ኩነታት ከመይ ኢሉ ይተኣኻኸብ ከም ዘለዎን ኣብይ ኣሕመድ ድማ ስሎውሊ በት ሹርሊ ይብሉ ብቐስ እናበለ ግን ዳርጋ ብርግፀኛ መንገዲ ኣብ ብድሆ ይገጥሙ ከም ዘለዎን ነዚ ብድሆ እዚ ድማ ብወታደራዊ ዓይኒ ክፈትሖ ይክእል ብፖለቲካዊ ዓይኒ ክፈትሖ ይክእል ምክንያቱ ኮሎ ጌና ንእሽተይ ከሎ ንክፈትሖ ዕድል ነይርዎ እዩ ነዚ ዕድል እዚ ድማ ሓሽሽ በልዕዎ እዩ ስለዚ እንኮላይ ነዞም ተጋሩ ሕጂ ብኸመይ ከጥፎም ሓሲቡ ነይሩ ኣብይ ኣሕመድ ገይም ናቱ እንታይ ነይሩ ኣብ ዓፋር ዝበሃል ቦታ ሰራዊት ኣኪቡ ንዓታቶም ንሓትሕዶም ኣዋጊኡ ከጥፎኦም ንዓፋር እውን ከምኡ ንኣምሓራ እውን ከምኡ እዚ ገይም እዚ እውን መወዳእታ ግዜ በፅሑ ከም ዘሎ ዝገልፅ ሓበሬታ ረኺብና ኣለና ኣብዚ ስምዑ ክንደይ ተኣኽል በዝሒ ኣለኩም ክንደይ ነይሮም እንዳልኩ ያው ይመፅእ ይኸይድ እንዲ ሰብ እዚ ትሪእዎ ዘለኹም ኣብቲ ሓራ መሬት ኢሉ በዓል ጌታቸው ረዳ ንሰራዊት ናይ ትግራይ መንእሰይ ናይ ትግራይ ብገንዘብ ገዚኦም ነቲ ትግራይ ንምፍራስ ዝፃወትሉ ዝነበሩ ገይም ኤክስፖዝ ዝገበረ እዩ ስምዑ ወድሓን ከመይ ኢሉ ኣብ ከመይ ኩነታት ከም ዘሎ እዩ ዝገልፅ ዘሎ ማለት ስኢልካ ንፕሮፓጋንዳ ዘይኮነስ እታ ዘላ ተጨባጭ ይመፅእ ይኸድ እዩ ተወሰነ ይኸድ ተወሰነ ይመፀካ እዩ مسعدك يمسك قال لي مسعدك زخيد له قال لي خاني طرح زخيد له سبيسيفيكالي افتنا تيجن بارجن تحت شيء يحزل له يعني دمي خالنا دنا صريدا تاسل زي اللي نيت حنت جنبار ما تانا زمر حق جنبارجن تحت شيء تحت هذا الشيء حزي ناتكم من قصقاس ناي كبابياونت ملك علو تودادو እውን ከምኡ እዩ ናይ ከባቢ መልክ አሎ ኢሎም ዝገልጽዎለሞ ከመይ ነይሩ ወዳድባኹም ተጠራናልፋኹም ተወጻጻኹም ባዕሉ ናይ ከባቢ መልክ ናይ ከባቢ ስምዒት ነይሩ ወዲዩ هو ታወጻጻና ናይ ከባቢ ስምዒት ይውሉ ጀመርትስ ወድ ራያን ወድ ሑመራኒና ቴድሮስ ወድ ሑመራ እዩ አና ወድ ራያይ خلتينا زرحنا تقراونتي ምንም ናይ ካውነት መልክዕ ይኖርና መጀመሪያ ዳሕራይ ግን ተትውልኹ ይነጽራ ካብትናተይ መሪሕነት ንላዕሊ እዚ ኣብቲ ታሕተዋይ ተጋዳላይ ይርአ ኣይፈልጡን
ካፍታ ኣነ ዘለኹውን ንላዕሊ ዘሎ መሪሕነት ግን ግልጽ ይዝረአ ዝኾን ግለሰባት እሙን ተዘይኮንካ ብዝተፈላለየ መንገዲ ክትወድቕ ግልጽ በቃ ከባብን ከባቢኡ እውን ፅው ኢላ ናይ ሓንቲ መንደር እዚ ዝረአ ካፍቲ ናተይ መሪሕነት ብላዕሊ ግልጽ ክኸውን እታኡ ዘሎ ተገዳላይ እውን ክርድኦ شوفوني انت حتى تقراوي ناتالي زمص حدا ما راح انت موجي يتقبلوا يبال حدا ما راح انت موجي يتقبلوا يبال معك ما راح يزلوا نسمو ودون طرو يبخلن بي بلعلواي حدا ودون طرو انت موجي يتقبلوا اني ازازي بلكا حدا خاني خمزي بلكا نا قلص زرع ملكي كافتناتي مريحنه العلى استراتيجيك مريحنه زبال قلص ناي كوايونت يري افتحتواي ግን كله تقراوي يزلو مغنياتو السويت مفتحي له اب تقراي زلو صقمس بخوم غيرنا اينا نفتحو يلو امين زمصصو تقرا لا يفتحت زلو استفلالي بروباغندا تدناغيرو زمصي ስለዚህ ከኩሉ ካባቢታት ትግራይ ያለው كم تري ورا لهم رسحات ناي بوليتيكا ناي عب نزيد مسل نتي تግራይ ዝበሃል እንታይ ዓይነት ድራማ ፈጢሩ እንታይ ዓይነት ሽግር ፈጢሩ ኣብ ከመይ ዝበለት ሃኺላ ይእትዎ ማሎ ንርለና እዚ ድማ ኤግዛክትሊ ነቲ ትግራይ ሓደ ካብቲ ፖለቲካዊ ሽግር ተፈጢሩሉ ዘሎ ካብ ክወፅ እንድሕር ኮይኑ ነዚ ገይም እዚ ነዚ ረሳሕ ገይም ናይ ኣቢ ክርድኦን ኣንጻሩ ጠጠው ክብልን ክኽእል ኣሎ ኣቢ ኣሕመድ ኣብ መወዳእታ ካብቶም ገዛእቲ እንግሊዛውያንን ካልኦት ሃገራትን ዝገብርዎ ዝነበሩ ትዝገደደ ሽግር ክፈጥረልካ ዝኽእል ዕላማ ንስልጣኑ ንኽነውሕ እዚ ኣብ ትግራይ ዝገብራ ዘሎ ኤክስፐሪመንት ድማ ንኹሉ እቲ ከባቢ ንኹሉ እታ ኢትዮጵያ ከማን ገይርዋ ዘሎ ንኹሉ እቲ ከባቢ ድማ ከምኣ ገይሩ እዩ ኣብ ስልጣን ክነብር ዝኽእል ስለዚ ዲስ እዚ ሰብዚ ክውገድ ዘለዎ እዩ that's why ድማ ናይዚ ዓይነት ኣካይዳ ሓይሊ ካብ ሱሩ ክብንቆስ ዘለዎ ተተኻይል ማለት እዩ so this is the game and እቲ ናይ ትግራይ ፀገም ግን በዓል እዚኣቶም ጥራይ ስለዝተኣለዩ ወይ እውን በዚ ጥራይ ክእለ ዝኽእል ፀገም ኣይኮነን ገጅፍ ፀገም ኣብ ልዕሊ ትግራይ ዝኾነ ዓይነት ኣጋጣሚ ረኺቡ ኣብ ልዕሊ መሪሕነት ትግራይ ቅንፀላ ክገብር ዝተዳለወ ማእኸላይ መንግስቲ ምህላው እዩ እዚ እቲ መልእኽቲ እዚ መልእኽቲ لسه لتግራይ ትግራይ ካነ ትግራይ ተባሂላት ተዘርበት ትግራይ ተባሂላት ተዘርበት እዚ እዋን እዚ ኣብ ዘጋጢሙ ዝንሄ ኩነታት ውድቀት ናይ ኢትዮጵያ ብኻልእ ባህላ ውድቀት ናሃተይ ዝምነ ሓይሊ እንተልዩ ኣብ ኢደይ ዘሎ ነገር ብሙሉ ተጠቒመ ከጥፎ የመጠንቀቕታ እዩ ውድቀተይ ዝድሊ ዝምነ እንተልዩ ምስ ካሊእ ተሓጋጊዘ ክመፀካ ዝብል እንተልዩ እውን ቶም ክንሕግዝ ኢና ዝብሉ ዝደፋፍኡኩም ዘለዉ ንባዕሎም እውን ዝከላኸሉ ኣይኮኑን ኣብ ልዕሊኦም ኣብ ልዕሊኹም እውን ከፍስሶ እየ ዘለኒ መልእኽቲ እዚ በጠቓላላ እንተሪኻዮ ተዘረባት መልእኽቲ ካሊእ ክደፎ ብገሊኡ ትርጉዮም እቶም ፊገርስ ቶም ኢትዮጵያ ብኢኮኖሚ ቁጠባ ክልዚ ዓብያ ግዛም ዝብል ክደፎ ማለት እንታይ ኣነ መሰነይታ እዩ ናይቲ ዘረባስ መመላእታ መሰነይታ እዩ እምበር ዋና መልእኽቲ ዓጃቢ እምበር ዋና መልእኽቲ እሱ ኣይኮነን ዋና መልእኽቲ ክልተ ነገር እዩ ተን ዋና መልእኽቲ ባሕሪ ክንሕዚና እዩ ተዋና መልእኽቲ ኣብ ባሕሪ መሓዝ ዘተዓናቕፈልና እንተልዩ ክነጥፉ ኢና እዩ ኣብ ባሕሪ መሓዝ ዝውስኽ ሓይሊ እንተልዩ ቴክኖሎጂ ኢና እዩ ዘሎ ወላ ገገዛኹም ክነጥፈኩም ባሕርን መሬትን ዘብለ የብላ ንትግራይ ከጥፈ ደሊል ኣሎ ሸንኮለል ኣይተድለ እዚ ቨሪ ክሊር ንሱ ባሕሪ ክደሊ ኽእል ሕልሚ ባሕሪ ኣለዎ ሕቶ ናይ ባሕሪ ግን ቅድም ብተጋሩ ክጅምር ንተጋሩ ከይደምሰስኩ ንባሕሪ ገፀይ ክኸይድ ኣይዋፅኣንን ኢሉ ወዲ ኣለዎ ስለዚ think about yourself ስለዚ the game is መጀመርያ ኮይኑ ተሪፉ ናብ ትግራይ ገፀ ዘቕንዐ እዩ ኤርትራ ድማ ንዑ እውን ስቕ ኢላ ክትርኢ ትደሊ ሃገር ከም ዘይኮነ ኢና ንርኢ ዘለና ኣብዚ እስከ እቲ ኣብ ትግራይ ዘሎ ፖለቲካዊ ፀገም ዘጉልሕ ነዚ ዘጉልሓልካ ነዚያራ እዩ ዋስከ ኮይና ልገጥሙና ፈተናታት ወይ ልገጥሙና ሓደጋ ገደል ልወልሉ ምክንያት እዮም ተመልከት ለምሳሌ ገና እንተ የተመስረተት ናይ መሬት ሕቶን ቀሊል ገይካ ከይትጉድኦ ለምሳሌ ናይ ምዕራብ ትግራይ ሕቶ ንሕና ናትና ኢሉ ንሳቶም ናቱ ይብሉ ስለዚ ክንሓርሰሎ ይንኽእል ንምሓሩ ንሕና ንሓርስ ነው ማለት እዩ ምሽግ እዩ ማለት እዩ ፎሬቨር ራያ እውን ከምኡ ምስ ኤርትራ እውን
ترديخاني تحزوا ناي الحوس قنيت تحزوا ذلو ناس أخنا وصين خلين سلازي 360 ديجري أو كينات كامناتو جنا أنت تمسرتنا ملكتنيو هذا ترديخاندو خلاي ناتنا إليت جنا ديمقراطيك إكسرسايز إلى مدن أو تقرأيكو كاو إرتراي حشعري من الموارد كاو كرمي نور سرعة دولي هاش كن ديمقراطيك ولا يفعل السنسات كم من إحنا اللي خلينا كالي خستايز بهال حدا عاد خافت رام بسيت كفرس كله ريسبروكال سيشن بهال لنا هبلت تقراي كوتسي انت لاس استوسنا اكل تقراي نو بس اثيوبيا يلغون كبلي تحق من قصعي فوق دلي بزو مسرزي بارتيتات تمسريتان يرى له ناي ندرتا ناي سر عندرتا بارتلو ناي تنبين بارتلو زي اثيوبيا يزبي نحدا تقراي كتفرس كوينا لا اثيوبيا خصنا كم نريد لنا الدراما نزي مسل تقراي كم حجر زبل حلم نبعلو كسع كندي حل اخلاق دفتر له من حل اخلاق تباهيلو استسدد سكولار دما تسمعوا لهم تقراي كم حجر نكونوا نكحسبون كم زي بلون غيري كم جود زفت نزل له ويدما احنا جمرنا خلت كدوون ስለዝሆኑ ተስፋ ንገብር ትክክለኛ ጂኦፖለቲካዊ ንባብን ዕውት ምሕዝነት ምምስራትን ኣይከኣልናን ተጋሩ ኣብዚ ሓለፈ 136 ዓመት ክርኢ ከለና ኩሉ ግዜ ኢትዮጵያ ቤና ይኮነት ተጥቃዕና ምስ ጎረባብትና ኣባኢሳ ካልኦት ዓለም እውን ፀዊዓ እያ ትድዕኸና ስለዚ ኣብዙውን ግን እዚ ንክትገብር ካልእ ነገር ክሉ እዩ ካልእ ኤሌመንት ክሉ እዩ ኣብዚ በዚህ መሰረት ንቃልሲ ናጽነት ዝሕግዙ ጎረባብትን ዓለም ለኻውና ሓይልታት ክነፍሪ የለና ማለት እዩ ግድን ግዜ ክወስድ ይኽእል እዩ ከቢድ ቃልሲ ክሓትት ይኽእል እዩ ግን ክንገብሮ ይግባእ ኣብ መንጎ ኤርትራን ትግራይን ዝነበረ ጎነስ ምፍታሕ ግድን እዩ زلاو حنا توركب معبال استراتيجيكا ومحازا قال سناصنت مغبار لحزب إرترا نس إرترا زلنا من توحدنا نفلتينا ني إرترا نحزب إرترا محازا غيرنا كنقال زي كالنا حزبي كالي كنمصينا وي دما نصلاتنا هنفعلنا يحسب فصم That's a very excellent point. تقراوايو نربحة تقراين نسبة تقراين زارب زلو سبيو كم غير يزريانه نيرتراويان زق على سلنا سب أيكونن جن أب تقراين ريو تيليت ناي تقراي أنا زجر مني نيرتراويان سلده حديو قال بريكوكم this is not their interest نتقراي حاليوم يو ببقعت نتقرايهم كسع كندي مقتولايو نعايز زجد سن وي زجر ما نبر زعبا يرترا زبلوه بفلا زعبا يرترا ليك أن الزارب سبسي 0 تدمر 0 رزنا عالمي الوي زيرو زبالهم نعمي مغنياتو they don't even know them نتناتهم interest هنا يتردوا من الله نعبنا انتهي بالنيرو مرحتنا يتقراي مبزحت زي مس إثيوبيا خنقطم كلنا بيننا نص إلهم يوم زهرمنا نيرم نو بينكم كنت نسألوا من رجعناتكم ينير بفلا إذا أنا أسرع زجبركم كوينات مس إيرترا زمدنا كيف تركع زجبر كوينات I don't know بخمي عينة رأسيهم حسيبكم مغنياتو بس إثيوبيا كتواجون دحرقينكم أنت وحدنا إرترا مساهم ولا أنت دي زريالكم كم زيت أمتكم يركع تتدق صوز لك كيز لك نعونا مقبار دما بزح تخلون يركم بزخا كابيد بقاس كارتي نفسها نعشخا فولس رياليتي كم زي شعبيا حزب خيديو من زي يبلون بلا يبلون كم زي يبلون تاريخنا إرترا أنت السبيل كايو أمنا فاقر له إسرع شح عصرت 5 شح كلويم عصرت 4 شح 10 شح تقادلا يكلويو ندرجي مسكولنا حبر السوفيت حيلناتو مسكول دقافاتون زراياتون بانكن تانكن حيزو ودباتنا يرترا حيزو خلص عيروا so you better listen to دحريت تملسكم تحتي لكم بزعبا يرترا زلوكم سيلي استخاخلوا نيرترا سلو تفتو وي سلو تغبري كونن نهلاوي خما قداس سلو زخونه مس يرترا صبق زمدنا حساب زي هلوكم اب اثيوبيا بوتاناتكمون وحس كونه يكلني واي مغنياتو نسخاتم تحتوا زلهم 5% ناي تاغر زي تخونو اب حاله ጫፍና ኢትዮጵያ ተቀሚጥኩም ዘለኹም سنتر ناي جرافيتي اب አዲስ አበባ መጽኹም ፖለቲካዊ ኃይል ዓቢ ፖለቲካዊ ኃይል ክልወኩም ይሁን ትደልዩ ዝበስ ሕዝቢ ድማ ክቕበለ ይክእል እዚ ምክንያቱ ማይኖሪቲ ኮይንካ ማጆሪቲ ከተማሓደር ድሕሪ ኮይንካ
ዲሞክራሲ አይፍቅደልካኒ አትሊስት ዲሞክራሲ ክሸጦ ክትዓልዮ ክትክእል ኣለካ you cannot lie to the people all the time ስለዚ እንታይ ዝብል ዘሎ እዚ ምስ ኤርትራ ዘለካ ዝምድነት መንነታዊ ወላ ካልእ ማለት ዲቴይልስ መግደፎ ምስ ኤርትራ ፅቡቅ ዝምድና ንትግራይ ንኤርትራ ይኮነ ወሳኒ ንትግራይ ወሳኒ ምክንያቱ ኤርትራ ኣፍ ደገ ባሕሪ ኣለዋ ምስ ካልኦት ሃገራት ከም ድሌታ ሽርክነት ክትገብር ትኽእል እያ ትግራይ ግን ኣፍ ደገ ባሕሪ የብላ ናይ ዝኾነ ይኹን ፉሊ ክትዕፆ ትኽእል ሃገር እያ እዚኣ ስለዚ ምስ ኤርትራ ዝምድና ምግባር እዚ ፅምዶ ዝበሃል ዘሎ ንዓታቶም እንድሕር ፅቡቅ ገይሮም ሓሲቦሞ መውፅኢ ኩሉ ሽግራቶም እዩ ሃገር ክኾኑ ድዮም ክልል ክኾኑ ድዮም ናቶም ምርጫ ኮይኑ ኢቭን ክልል ክኾኑ መሰላቶምን መሬቶምን ከውሕሱ እንድሕር ኮይኖም ሕቶ ናቶም ድማ ተሰማዕነትን ተፈራህነትን ከለዎ እንድሕር ኮይኑ ምስ ኤርትራ ዝምድና ዘለዎም ጥራይ ኤርትራ ምስኦም ክትሕግዞም ጥራይ ዘይኮነስ ብኤርትራ ድሌቶም ክገብሩ ዝኽእል እንድሕር 4 ኪሎ ዘይፍቅደልና ኮይኑ ከምዚ ክንገብር ኢልካ ከተፈራርሃሉ ትኽእል መንገዲ ክህልወካ ኣሎ ንኤርትራ ከንታይ ጥቕማ ኤርትራ ሱቕ ኢላ ንተጋሩ ብሓልዮ ድያ ትገብሮ ዘላ እዚ ነው ኤርትራ ድማ ኣብይ ኣሕመድ ዝበሃል ብዘይ ናይ ትግራይ ብዘይ መሬት ትግራይ እንተተኻይል ድማ ብዘይ ወተሃደራውን ህዝባውን ደገፍ ናይ ትግራይ ናብ ኤርትራ ኩናት ክገብር ኣይክእልኒ ገይሩ ድማ ክዕወት ኣይክእልኒ ስለዚ ትግራይ ናፃ ኮይኑ ኩናት ኣይደልን እንድሕር ኢሉ ኤርትራ ረብሓ እዩ ኩናት ስለ ዘይደሊ ዘሎ ኣብይ ኣሕመድ ንትግራይ ገዲፉ ብዓፋር ክመፅእ ይኽእል ዶ የስ ኣብሶሉትሊ ትሕቶ ግን ብዓፋር መፅኡ እንኳን ኣብ ትግራይ መፅኡ ዓበ ነገር ክገብር ስለ ዝኽእል ኣይኮነን ግን ዕንወት ንኽፍፅም ከኽእሎ ይኽእል እዩ ስለዚ እቲ ፅምዶ ዝበሃል ንክልቲኡ ህዝቢ ካብ ኩናት ከትሕኖ ዝኽእል እዩ የግዳስ ንፅምዶ ንምፍራስ ኩሉ ዓይነት ድራማ እዩ ዝግበር ዘሎ we better listen to ኩሉ ዓይነት opinions ኩሉ ዓይነት ርእቶታት ምስማዕ ኣገዳሲ እዩ ህዝብና ክነቅሓለዎ ብጎረቤትና ዝመፅእ ዘሎ ንኣብነት ዝሕጂ ዝዛረበ ዘሎ ሪዝነብል እዩ ተጋሩ ሓልዩ ዝዛረብ ዘሎ ንዓና ኣይኮነን ግን ንነፍሱ ሓልዩ ንረብሓ ናይ ካልኦት ሓልዩ ክዛረብ ዝኽእል ንረብሓ ናቱ ሓልዩ ምስ ካልኦት ግን ብኣባይታ ዘሎ ኩንነት ተመርኪሱ ዝሓስብ እንተኮይኑ እምበር ኣብ ህውተታ ተመርኪሱ ዓጀውጀው ዝብል ፖለቲከኛ እዩ ሓደጋናትና እቲ ዝሓለፈ ዓጀውጀው ኣበይ ኣብፅሑ ርኢና ስለ ዝኾና እቲ ዓለም ከም ትሪእዎ ዘለኹም ናይ መንነት ቃልሲ እዩ ዘሎ ኣብ ዝኾነ ዓለም ሕዚ መንነታዊ ቃልሲ እዩ ቁጠባዊ ቃልሲ ንምግባር እውን መንነት እዮም ዝጥቀሙ ዘለዉ ሕዚ ስለዚ ምስ ህዝቢ ኤርትራ ስሩዕ ህውነታዊ ርክብ ከይመሰረትካ ንሕና ንዕውቶ ቃልሲ ኣሎ ኢለ ይኣምን ካብዚ ሓዚ ጀሚረ ማለት እዩ ቀደመ እውን እዋመ ከምኡ እዩ ኣብዚ ዝሕንፍሹ ኣካላት ኣለዉ ኣተሓሳስባ ህወሓትን ሻዕብያን ብግልፂ ንዛረቦ ማለት እዩ ግን እዞም ሰባት እዚኦም ናብ ውነኦም ክምለሱ ኣንጻር መንነቶም ዝገብርዎ ቃልሲ ጠጠው ከብሉ ንህዝቦም ከድሕኑ ቃልሲ ምግባር የድሊ ይመስለኒ ሓደ እኩብ ሓይሊ ብእኩቡ ይፀላይ እዘና ኣብዓይና ንፈላለ ሻዕብያ ከም ዘለዎ እቲ ባእትኡ ትመራሽነቱ ፀላእ ክኾን እዩ ሻዕብያ እንታይ ድዩ ፅንሐ ድማ ሻዕብያ ዝበሃል ዶ ካብ ብደግ ጀሚሩ ኖ ሻዕብያ ፖለቲካ ወዳበ ኮ እዩ ኣተሓሳስባ ዝጠመሮ ኮ እዩ ናይ ትግራይ ፅልይ ዝበለ ተሓሳስባ እኮ ይብሉን ኣለዎ ብተግባር ሕዚ እንታይ መስለካ እዚ ፈፂሙ ከውፀና ናብ ዘይረግረግ እዩ ዘእትወና እየ ዝብል ኣነ ወሻዕብያ ክጠፍእ ዘለዎ ንምንታይ ፀናሕማ ክነግረካ ኣነ እንታይ ይብለካ ኣለኹ ሻዕብያ ክጠፍእ ኣለዎ ናይ ምባል መሰል ኣለዎ ዝኾነ ሰብ መሰል ኧረ ኣነ ስቃለሶ ይብለካ ከለኹ ናይ ምቅላስ መሰል እውን ኣለካ ኣነ ከዓ እንታይ እየ ዝብል ሻዕብያ ምጥፋእን ዘይምጥፋእን ናይ ህዝቢ ኤርትራ ጉዳይ እዩ ኣብ ዝረኽበና ጥራሕ ምስራሕ እዩ ዝብል ናተይ እምነት እዩ ንምንታይ እንታይ የራኽበና ጉሩትና የራኽበና ሓደ ፅንሐኒ ኖ ጉሩትና የራኽበና ትሕቲ ውግእ ዘለዉ ነገራት ትሕቲ ስትራቴጂክ ኣልያንስ ዘለዉ ነገራት ንኣብነት ክንሰርሕ ንኽእል ምስ መን ምስ መንግስቲ ኤርትራ ምስቲ ህዝቢ ኤርትራ ምስቲ ኤርትራውነት ወይ ፅናዕማ ኤርትራውነት ዝብል እንታይ እዩ ዝብል ክርክር የሉ እያ ማለት ባይዞ ረቂቕ ስለ ዝኾነ ኣብዛ ፀባብ መድረክ እዚኣ ኣይንውዳእን እንዲያውም ደስ ብል ነጥብታት እዩ ዝለዓል ዘሎ ግዜ እውን ኣንቢብና እውን ክሳብ እውን እንተንመፅእ ፅቡቅ ይመስለኒ ኤርትራውነት ዝብል ኣተሓሳስባ ኣበይ ምስረት ምስ መን ከይዛመድ ከም ናይ ኤርትራውነት ኣተሓሳስባ ዘለዎም ህዝብታት መንግስታት ዘለዎም ህዝብታት ጉሩትና ከመይ የካይዱ እዚ ዓብይ ጣጣ ስለ ዝኾነ ስለዘይተርሕቆ ስለዘይትደፍኦ ኣብ ትኽእሎ ኢኻ ክትሰርሕ ዘለካ ባይዞ ኣብ ትኽእሎ መንግስቲ ኤርትራ ምፍራስ ብመሰረቱ ናትና ውራይ ስለ ዘይኮነ ተላባዓይ ጉዳይ ዘምፀልካ እሱቲ ናይ ሕወሓት እኳ
وتنا حوحت قوام تهز بالك تخكل ناي انا وين زامنلو ناي كانت منغستات تزين خلك تفرسيم كان زبل امنه لنا استنحنا نغرك ومصيناو حجي نخي ان شعبيا نطفايو انزام زبل مدم دمتا تبصحخا يزبلك ازلو مدم دمتا تبصحخا نهزب تግራይ كمين بخمين تطقم زبل كتملس كتكل عليك ترجح عندك صوت عايز زلو انا بعفشا اتي شعبيات زبحال كن منتاي ابتي بوليتيكال سيركلز ناي تግራይ كم زربن نعاتاتهم زي ملكت كنسو مغنياتو you are in problem صقمكم دما اب ጉዳይ ናትኩም እዩ ትግራይ ኢሊት ናይ ትግራይ ክሳዕ ክንደይ اب ጉዳይ ናይ ትግራይ ክሰምራይ ካለን ጉዳይ ናይ ሻዕብያ ንኤርትራ ዝምልከት እዩ ኤርትራውያንና ሻዕብያ ድማ ህዝቢ ማለት እዩ ስለዚ ኣብ ኤርትራ ዘሎ صقم let it be our problem ናትና صقم ይኹን ንዓናይ ድማ ዝምልከት ንሕና كم هاجر درجة مساحاتكم كم قربتنا دامبر كم هاجر نحنا زملكت ويا جزاي نحنا دم بخمين قبره نسبة إرترا تراي زملكت زود دايزي كان honest national نوعنا نمرمر تاريخنا نحز مريت عدبونا نحز قانقانا نحز زدي غاني بيراونت كالي definition بيراونتني واه مس إرتراس زلاقي ناي من يو ناي غاي يخون نديو نمن يخان غالي تو هزبي إرتراس بحالني يخون ندي بناي بوليتيكال ترمينولوجي كاتخراس هزبتات إرتران أولي يون صحف تزقز حيلي هزبتات إرتران أولا مالتي ህዝቢ ኢትዮጵያ ዝባህል የለና አልኻ ብዝናተ ናተበልኻ ናይ ህዝብታት ኢትዮጵያ ኢልካ ዲፋይን ናገበርካስ ህዝቢ ኤርትራ ኢልካስ ከም ሓደ ዝተሰርሐ ኤርትራዊ ሃገራዊ መንነት ከም ዘሎ ከመይ ኢልካ ዝትቀበል ድሕር ናይ ማን ሃገራዊ ወይ ብሄራዊ ሓይሊ ትኾንካ ስኻ ሕጂ እንታይ ባዕትዩት ማለት ነዚ መምላስ ግዜ መበኻን እንድዩ ግን እንታይ ማለት እዩ ቀዳይ ነገር እቲ ናይ ፖለቲካል ዲስኮርስ ዝበሃል ናይ ትግራይ ከምዚ ፖለቲካል ዲስካሽን ዝገብርዎ I think they have to really think about their own affairs. Atate Ertraune ዝበሃል ናትና ጉዳይ ናትኩም ጉዳይ ኣይኮነን ይርዶም ዲዞም ሰባዚዮም ከድ ንስኻንተ ዘሊኻ ጉዳይ ካ ናይ ትግራይ ዲኻ ትገብሮ ናይ ኢትዮጵያ ንዓኻ መልከት ጉዳይ ናይ ኤርትራውነት ንዓና ይምልከተና ኤርትራውነት ዝበሃል ድማ ፍተዎ ኣይትፍተዎ ተቀበሎ ኣይትቀበሎ ኤርትራውነት ዝበሃል መንነት ኣሎ and we are proud of it. We are very very proud of it. ኤርትራውያን ኢና ኤርትራዊ መንነት ኣለና እሱ ስለዚህ ብልካ ክትባልዕ ዘለኻ ኢትዮጵያ እሱ ስለዚህ ፈጠርካ ካብ ትግራይ ትባልዕ ዘለኻ ሃገራዊ መንነት እንድሕር ኣለካ ኮይኑ your problems become easy ሓድነትን ሃገራዊ ስምዒትን እንተለወት ህዝቢ ፀገማትካ ወላ ዲቕ ዝበለ ናይ ቁጠባ ፀገም ይሃልወካ ንዑ ንኽትፈትሕ ብዛዕባ ፀገምካ ኢኻ ትዛረብ ኤርትራ ኣብዚ ዝሓለፈ 34 ዓመት ብዙሕ ሽግራት ሃልይዋ ክህልዋ ክእል እዩ ሓደ ካብቲ ዘይብላ ግን ዝወሓደ ፀገም ብዛዕባ ውሽጣዊ ዲቪዥንስ ኣብ ደገ ነዚ ናትኩም ዲሞክራሲ ፅቡቕ መሲልዎም ዝቐድሕዎ ነዚ ህዝቢ ብደገ ዘሎ ኣፀሊሎሞ ነይሮም and guess what ነዚ ናትካ ዓይነት ኣተሓሳስባ ዝተኸተለ ኣብ መወዳእታ እዛ ትግራይ ወዲቓቶ ዘላ ኣብኡ እዩ ዝወድቕ ስለዚ ሪል ኤግዛምፕል ኢና ንርኢ ዘለና ንስኻ መይታ ዘላ ክልል ሒዝካ ብዛዕባ ኤርትራ ትዛረብ ኣለኻ ስለዚ ኣብ ጉድጓድ እንድሕር ኣቲኻ እንታይ ይብሉ you better stop digging ኣብ ጉድጓድ እንድሕር ኣለኻ ቀዳማይ ክትገብሮ ዘለካ ሙቕዓት ከተቋርፅ ኣለካ ንላዕሊ ገፅካ ክትሓስብ ኣለካ ትግራይ ከመይ ጌራ ንላዕሊ ትኸይድ እምበር ጉዳይ ናይ ኤርትራ ጉዳይካ ኣይኮነን ፀገምካ ድማ ይፋትሓልካኒ ስለዚ እዚኣቶም ከም ፖለቲካዊ እሊት ተቆፂሮም ኣብ ሚድያ ናምፃኻ ንዓታቶም ማይክሮፎን ሂብካ ለል ትብል ከም ልባማት ተቆፂሮም ድማ ተሃገር ክትወፅእ ኣይትኽእልን እያ ስለዚ let's take it that way and let's proceed to the next ጅናብትናትና ጉዳይ ንመለስ أمين نسخة إثيوبيا ويخان نسخة تقرأي خان بحالو وعدلو ماشي أنا دا سفنا عامل لنا حسابكم تنصوا إن أنت دي مومو فتا تعدلنا زي ورك أو تعدل زي تكالكم تكالي فرنا زي ورك أو تعدل زي تكالكم تكالي فرسون إنباسي خم أنباسي زلنا وصل لحد شعبيا خم سرع زلنا وصل لحد بقى تعافنيا مستم زفطروا ኣብ ደገ ዘለው ናይ ማሕፉዳ ትካላት ምሶም ይዝጋጨ ዘሎ ናኖ ፓወር ቢዝነስ ሃይ ቢዝነስ ኣለና እحنا ወዲ ጣባን ማዕበልን ክባኣስ ከሎ እስተየ ብሓደ ኮይኖም እንደም ደምናሰጥ ብሓደ ኮይኖም እንደም መንነትና ኣዋሪዶምና ብሓደ ኮይኖም እንደም ዝኩሉ ሽግር ፈጢሮም
ኢሳያስ ካራ እንዳቀበሉ ንሻዕብያ ሓለጥ እንዳኸፈሉ ንሶም እንዲም ኣዋሪዶም ባሕባሕ እንታይ ኢሎም እንታይ ፀገም ኣለና ነቲ ሓደ ንድግፍ ነቲ ሓደ ንቃወም ኣወል ምስ ወዲ ሰውራዲ ምስ ገለ ተባይሱ ሓተኽ ይበሃሉ ኣለና ንሕና መፅቡቕ ዝገብረኻ ብሓሳብ ብድሕና ፍራሕና ኩዕሶ እዮም ዝበኣሱ ምናትና ኩዕሶ እዮም ዝጋጨው ዘሎ እዚኣ እታ ንዓይ ካቡስ ጉርሒ ተባሂሉ እንድዩ በቲ ሓደ ኻ ክሪኦ ከለኻ ንዝገርመኒ ዘሎ ሲ ማዕበል ዝነበሮ ስራሕ ገዲፉ ለትሰይ ተቃዋማይ ተቐይሩ ማለት መንግስቲ ናይ ኤርትራ ከም ምፍራ መንግስቲ ኤርትራ ይፈርስ ከም ዘሎን ይወድቕ ከም ዘሎን ጌርኩም ትሪእዎ እንድሕር ኮይንኩም ወይን ኣሕዋተይ ጥራይ ክብለካ ዝኽእል if this is your only hope you're done my friend ኣነ እኳ ኢለ እንድየ ብቐደሙ እውን ናትካ ናይ ኣብ ዩቱብ ዘሎ ቢዝነስ እምበር ፖለቲካዊ ምንቅስቃስ ክኸውን ኣይክእልኒ ኢለ ምክንያቱ እንድሕሪ ማዕበል ምስ መንግስቲ ዝነበሮ ኣካይዳ መንገዲ ቀይሩ ከም ሓደ ስርዓት ኣብ ኤርትራ ዘሎ ዝፈርስ ጌርካ ክትገልፆ እንተፈቲንካ ክንምንታይ ድኹም ዝኾነ ምንቅስቃስ ከም ዘለዎም በዚኻ ትርኢ ማዕበል ክድግፍን ክቃወምን መሰል እዩ ኣይ ኣንደርስታንድ ግለሰብ እዩ ግን ብሓደ ዩቱበር ዝቕየር መንግስቲ ኣብ ኤርትራ ነይሩ እንተዝኸውን እኮ እቲ ዩቱብ ቻነላት እኮ ኣብቲ ናይ ደንበ ተቃውሞ እዩ ዝበዝሕ ሓቂ ንምዝራብ ክንደይ ቻነላት እዩ ዘላቡ ስለዚ ማዕበል ዝበልሐ ካብ ኩሎም ስለ ዝኾነ ድዩ ካብ ኩሎም ዝሓየለ ስለ ዝኾነ ድዩ what is different about ማዕበል ስለዚ ማዕበል ኣበይ ኮይኑ ብዘይ የገድስ ከም ቻነል ከም ናይ ሓደ ኤርትራዊ ቻነል ንዓይ ፀገም ዝፈጥር ኣይኮነን ማዕበል ንዝኣምነሉ እንተተቃሊሱ ፀገም ዘለዎ ኣይኮነን ንዓይ ግን እቲ ምስ ኤርትራ ዘካይዶ ዘሎ ኣካይዳ ግን sooner or later ዋጋ ከኽፍሎ ምዃኑ ይርዳእኒ ካብ መንግስቲ ኤርትራ ኣይኮነን ኣብ ዩቱብ እንከላ he's a businessman I know he's a businessman ስምዑ ኣብዚ እዚ ናይ ግብሪ ወዲ ግብሪ ዳርጋ እዚ ናይ ኤሌመንታሪ ነገር እንድዩ ኩሉ ሰብ ፈልጦ እዩ ኤርትራን ኣሕዋተይ ሕጂ ጀስት ድራማ ፓርት ኦፍ ድራማ እዩ ነይሩ መይታቶም ካብታ እግሮ ማለት እየ ስለዚ ንሕና ኣለናወት ሃገርሰ ዓመታዊ ግብሪ ኣብ ኣሜሪካ ስለንነብር መደበርና ወይና ብስለ ዝኾነ ኣብ ኣሜሪካ እዩ ዝኸፍል ዘድሊ ናይ መንግስቲ ነገር ኣሊና ንኸፍል ሕጂ ኣታዊታት ናይ ኣለናወት ሃገር ኣብ ኣሜሪካ እንዳነበርናኻ መንግስቲ ኤርትራ ኣይምልኮተን እዩ ጠቕላላ ዘሕፍር ዝተገብረ ኣይምልኮተን ንምንታይ ከምኡ ገይሮም ወይ ነዚ ህዝቢ ስለዘይሓስብ ኢሎም ድዮም ዝሓሲቦሞ ኣይዶኖ እጂ እዚኣ ተሕፍር ተግባር እያ ነይራ ብጣዕሚ ተሕፍር ኩሉ ሰብ ከዓ ዳርጋ በሪሃትሉ እዩ ስለዚ ግብሪ ከዓ ንኩላትኩም ኤርትራን ኣሕዋተይ ዳርጋ ሕጂ እኳ ግብሪ ድብል ሰብ የለን ግብሪ እቲ ገዛኢ ኣይከፍልኒ ገዛ ኣይከፍልኒ እቲ ድሸይጥ እዩ ዝኸፍል ኣብቲ ረሲድኩም ረይዎ ነብሶ ከፍ ረሲድ ኣብኡ ለኩም ሕጂ እቲ ድገዝእ እዩ እቲ ድሸይጥ እዩ ግብሪ ዝኸፍል መንግስቲ ዓመታዊ ግብሪ እዩ ዝኸፍል ማለት እዩ ሕጂ ናይ ደናቁር ወይ ነቲ ህዝቢ ኮንፊዝ ንምግባር ተጠቀሙ ኣብዚ ሕጂ ማዕበል ተጋጊሎ maybe not to understanding ናይ ታክስስ ድርድ ዝበለ ክኸውን ይኽእል እዩ ግን ገዛኣይ እውን ታክስ ከፍል እዩ ክትገዝእ ከለኻ ለትሰይ ኣብ ሱፐርማርኬታት ኢኻ ምናልባት ኣብ ኣሜሪካ ስለ ዘለካ ከይርዳእካ ይኽእል ክኸውን እዚ ኣብ ኤሮፓ ኢኻ ኣብ ሱፐርማርኬት ሓንቲ ኩባያ ናይ ማይ ክትገዝእ ከለኻ ዋጋ ናታ ቅርሺ እንድሕር ኮይኑ ኣብታ ትገዝኣ ዘለካ ግን ቅርሽን 15 እንድሕር ኮይኑ 15 ሳንቲም ናይ መንግስቲ እዩ ሜርቨሽቶይር ወይ ከዓ VAT በሃል ቫልዩ ኣድድ ታክስስ በሃል እዚ ሕጂ ኣብ ክዳውንቲ ኣብ ሙዚቃዊ ገለ ነገራት ብዝሕ ዝበለ እዩ ተኾን ፐርሰንቴጅ ናቱ እንታይ ክብለካ ኢለ መንግስቲ ኤርትራ ታክስ ኮድ ናቱ ኣይፈልጦን እያ በት ኢን ጀነራል ንስኻ ካበይ ትገዝእ ኣለካ ትሕተት ኢኻ ብሕጊ መን እዩ ምስ መን ቢዝነስ ትገብር ኣለካ ስኻ ዲሊንግ ናትካ ቢዝነስ ኣብ ኤርትራ ምስ መን እዩ እቲ ንስኻ ምስ ዲል ትገብሮ ዘለካ ሰብ እንታይ ዓይነት ሰብ እዩ ባይ ዘ ወይ መንግስቲ ኣሜሪካ እውን ካሓቶ ክእል ምንማዕበል ኣብዚ ጉዳይ እዚ ስለምንታይ ከምኡ ብላ ኣሎ ብልሽውና ያካይድ ኣሎ ድዩ ምክንያቱ ኣብ ኤርትራ ንሱ ዲል ዝገብር ዘሎ ካውንተር ፓርት ናቱ ካውንተር ፓርት ሪስክ ዝበሃል ኣሎ ናይ ታክስስ ናይ ቢዝነስስ ይርዳእኩም ክኸውን እዩ ኣብዛሕትኦም ቢዝነስ ዘለዎም ይርዳእኩም እዩ ምስ መን ቢዝነስ ዲል ትገብር ኣለካ ኣገዳሲ እዩ ንመን ኢኻ ትኸፍሎ ዘለካ ገንዘብካ ብሕጋዊ መንገዲ ዲኻ ትኸፍሎ ዘለካ ብልሽውና ትጥቀም ኣለካ ዲኻ ስለዚ መንግስቲ ኤርትራ ክኸሰካ እንተደልዩ ሕግና ትርዩ ኣነ ሕጂ ናይ ማዕበል ገበነኛ ይክብሎ
ኣይደፍርን እየ ስለምንታይ ደፍር ሕጊ ናይ ታክስ ሕጊ ናይ ኤርትራ ኣብዚያ ዘለዋ ነዛ ቪድዮ ዝገብረላ ዘሎ ሰዓት ኣይፈልጦን እያ ስለዚ ስለዘይፈልጦ ናፃይ ካብ ገበን ወይ ገበነኛ ይክብላ ይክእል እየ ግን እታ ዝዛረባ ዘሎ ስነ መጎት ናይ ቆልዑ ዶ ናይ ደናቁርዶ ዝብሎ ዘሎ ቅቡል ኣይኮን ስለምንታይ ታክስስ እንኳላይ ክትገዝእ ኣለኻ ኣሎ ይግባኣካ እዩ ታሪፍ እንተለዎት መንግስቲ ንኣብነት ምናልባት ዶናልድ ትራምፕ ታሪፍ ክብል ከሎ እንተሰሚዕካዮ ኣሜሪካ ካምፓኒ ምስ ኣብ ቻይና ዘሎ ካምፓኒ ቀደም ብ50,000 ዝዛመድ ይዛረብ እንተነይሩ ሕጂ እቲ ናይ ኣሜሪካ ካምፓኒ ታሪፍ ኣሜሪካ ምስ ኣታታተወት እቲ 50,000 ናይ ቀደም ተደምሮ ታሪፍ ኢኻ ትገብር ስለዚ ናይ መንግስቲ ኤርትራ ሕግታት ምፍላጥ ከድልየካ እዩ ኣብ ኤርትራ ቢዝነስ ትገብር ክሳብ ዘለኻ ስለዚ መንግስቲ ኤርትራ ድማ ክኸሰካ ክእል ከሎ ነቲ ናቱ ሕግታት ርኢኻ ኖ በዚ ሕጊ ናትኩም ኣይጣሓስኩ እንዳልካ ክትብል ትኽእል እምበር ኣሜሪካ ስለ ዘለኹ ኣይምልከተንን እዩ ጌጋ እዩ ዝንበዓል ነፍሱ ዝኻለ ጌጋ እዩ ምናልባት ንስኻ ናትካ ዲሊንግስ ከመዩ ኣብ ኤርትራ ስለ ዘይፈልጦ ክዛረብ ኣይክልኒ ብወገን ኤርትራ እውን እዚ ነገራት እዚ ክንፅር ዘለዎ እዩ ኮይኑ ይስማዓኒ ምክንያቱ ከይፈለጠ እውን ገይርዎ ክኸውን ይኽእል እዩ ኣብ ሕጊ ሓደ ዘረባ ኣሎ ኣይፈለጥኩን ካብ ሕጊ ካብ ታሕታትነት ኣየጥዕናካን እዮም ዝብሉ እዚኣ ድማ እታ ኣብ መንግስታት እታ ተፍርህ ነጥብናቶም እዚኣ ኣብ ኢንተርናሽናል ቢዝነስ እታ ተፍርህ ክፋል እዚኣ because I didn't know ካብ ሕጊ ካብ ታሕታትነት ኣየጥዕናካን ኣይፈለጥኩን ስለዘይፈለጥኩ ተጋጊየ ኢልካ ካብ ታሕታትነት ኣይትድሕን ኢኻ ስለዚ this is also another thing that he needs to consider but all in all ክሪኦ ከለኹ ኣነ እቲ ኩነታት ማዕበል ብቐሊሉ ክዕርያ ዝኽእል ጉዳይ ናብ ዝገደደት ይድወስዳ ዘሎ and I hope እዚ ኩነታት እዚ ቀልጢፉ ተፈቲዑሉ ኣካል ሽግራትን ባእስን ወፂኡ ነቲ ዘሎ ፀገማት ፈቲሑ ችግር ወዲ ችግር ኣልዩ ናብታ ናይ ቀደሙ ተመሊሱ ከምታ ናይ ቀደሙ ኣብ ተደንበ ሃገራውነቱ ብስራሕ ይምዕት ግን ኣና ዝኾነ ኣባቴ ዝንትን ክብል ኣይክልኒ ብሓፈሻ ግን እዛ ናይ ማዕበል ዝርእቶ እዚኣ እውን ቀበልቲ ኣይረኸብኳን all in all እቲ ነገራት እናተሓላለኸ እዩ ዝኸይድ ዘሎ ማዕበል ኣብታ ናይ ቀደም ካብ ተተመለስካ ንስራሕካ እውን ዝበለፀ እዩ እዚ ትገብሮ ዘለኻ ምናልባት ንግዚኡ ትራፊክ የምፃልካ ኣሎ ኦዲየንስ ይስዕበልካ ኣሎ ግን at the end of the day it's not going to be good for you ኣነ ናተይ ከም ሓወይ ይመኽሮየ ዘለኹ እቲ ዝገብሮ ዘሎ ካብቲ ናብቲ ክኸዶ ዝደሊ ዘሎ ኩሉ ዝተሓቶ ዘለካ ሕቶታት ቀደም ዝነበረ እዩ ቅድሜኻ ተዛሪብናሉ ቅድመይ ተዛሪቦምሉ ክሳብ ሕጂ ይዛረብሉ ኣሎ መፍትሒ ክመፅእ ዘይከኣለ ስለዚ ንህዝቢ ኤርትራ ብሓባር ክነብር ተኸባቢሩ ንክኸይድ ተፋቂሩ ንክኸይድ ሓድነቱ ሓልዩ ንክኸይድ እንድሕር ሰሪሕካ ንፅም ተገዲፍካ ኣካል ብዙ ፅቡቅ ክሰርሕ ትኽእል ኢኻ ካብ ወፃኢ ግን እዚ ትገብሮ ዘለኻ ኣይ ሆፕ መሊስካ ኣቴንሽን ንክትረክብ ኣብ ካልእ ፀጥፊ ኣይተኣቱን እናበልኩ ነዚያ እውን ንግረ መንገደይ ሜንሽን ክገብራ ይደሊ ከም ወትሩ በዚያ ጥዕምቲ ምረቓስ ክገድፈኩም በሊዕኻ ፅገብ ተኸዲንካ ጎይኻ ኺድ ሰዓት ይሃብካ ማዕተብ ንክሳድና ጣይታ ልኻብድና ሃይማኖትና ለይለውጠልና ወይለ እፊልኩም እተው በሊዕኩም ትገቡ ተኸዲንኩም ጎይኹም ክይዱ ክንዲናየ ዕድመ ይሃብኩም ጣልያን ተወሊደ 80 ገይሩ ጉልበትኩም ሳኻትኩም ይቐኒ መኒናየ ጉልበትኩም ሙነይዎ ጉልበትኩም ሙነይዎ ኣሜን በሉ ከምዚ ምርቓ ኣብ ሶሻል ሚድያ ክርኢ ከለኹ ኣነ ክሰግሮ ይደልን እየ ኣሜን ሳን ኣሜን ሓለፈት ምርቓ ይብሉ ኣሜን በሉ ብጣዕሚ ፅብቕቲ ምርቓ ካብ ኣዴና መፅያትና ኣላ ኣይ ሆፕ ኣብ ካልእ ስራሕ ድማ ብካልእ ኣርእስቲ ክመፀኩም ነዚ ዘሎ ድራማታት ድማ ሸለል እናበልና ናብቲ ኣገዳሲ ኩነታት ክነተኩር ይመርፅ ምዝያ ጥዕምቲ ደርፊ ክገድፈኩም እየ ታንክ ዩ ቨሪ ማች ርእቶኹምን ሓሳብኩም ድማ ብሃናፅ መንገዲ ግደፉ ኣብ ዝቕፅል ቪድዮ ካቨር ገብሮ ፍትን እየ ፈለጣትሎ ተበራበር ዓነ ኣሕበሎ ለምለም ዓደይ ዘይረኣየተሎ ጀናቅያ ሃፍራ ብተፈቱ ተሰዊዖም ንሓንቲ ኤሪትራ ተገኒዞም ብሓንቲ ባንዴራ ስሌናዮም ስለኺ ስሌኻ ከይበልዋ